Yeah.
ያዘስባት ሴዋ ንጉሴ ዋምላች ሚካኤል መልአክ ወጸልይ በእንቲአነ ወበእንተ ዘኩል መላእክት ቤሎ መላእክት ክብሮ መላክቻኑ ለክርኩ ማህበረ መላእክት ወጋን ሰላም ለክሙ ማህበረ ነቢያት ቅዱሳን ሰላም ለክሙ ማህበረ ሐዋርያት ክንዋን ሰላም ለክሙ ማህበረ ሰማዕት ወጻድቃን ሰላም ለክሙ ማህበረ ሥላሴ ግቡአን ወሰላም ለማርያም ዘሳት ቀዳም ማህበረ መላእክት ወስብሐት ለክርስቶስ ወእሙ ሰላም ሶበከስታዊ ለውዳሴክሙ ብሬማህሌ ልሳን የትክስሙ ምስሌየ ሃለው ምስሌኩም ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማርያም ሰላም ታዘበስባለሉ ሰላም ለመላእክት ወስም በሰማይ ተላይሉ ሰላም ለአብ ገባሬ ኩሎ ዓለም ለወልድ ሰላም ወለመንፈስ ቅዱስ ማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለዘእንግድ ዓለም ነጋሲ ለወልድ ሰላም ወስጋ ማርያም ለባለመለክቱ ሰላማት ያካልን ለዛሲ ኃይል የሥላሴ ወፀወን የሥላሴ ለስመ ሥላሴ ከተቀይሴ ሰላም ለኩልያቲክሙ ለእሩያን በአካል ዓለመክሙ ሥላሴ አማወተ ለሳክሙ አሐዱ እግዚአብሔር ካለ በሰመ እትባበው በማርያም ድንግል ወቀራንዮ ተተክለ መድኃኒት መስቀል ተፈጸመ
ሰላም
ሥላሴ
ኃጢአተ ሕዝብ እጅግ ተበውሃለች እምአብ ወወልድ ወመንፈስ ቅዱስ ከመ ትኩን ተንከተል ለውሉደ ሰብእ ለሕይወት ዘለዓለም ለክይደሉ ከመ ትኩን መድኃኒቶሙ ለማይምናን ሕዝብኪ ኦ መድኃኒተ ኩሉ ዓለም ወልድኪ ሳይሎ ይክፍለነ ሳሊለነ
ሰላም ለክሚካኤል ወገብርኤል ሱራፌል ወኪሩቤል ዑራኤል ወሩፋኤል ሱራኤል ወፋኑኤል ወሳኩኤል ወሰላም ለቅዳሴክም ትጉሃነ ሰማይ ልኩነ በጸሎትክሙ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ዑራኤል ወሩፋኤል ሱራኤል ወፋኑኤል ሰላም ለክሚካኤል ወገብርኤል ሱራፌል ወኪሩቤል ዑራኤል ወሩፋኤል ሱራኤል ወፋኑኤል ወሰላም ለከናብሪክም ከመ ትከውነ በማኅፀነ ክርስቶስ በደሙ ሰላም ለከ ሊቀ መላእክት ሚካኤል ወዲበ ሰናይትከ አዲ ለሰብሳይ እንደ ሥጋው እንበልባ ሰላም ለከ ንስረ እሳት ዘራም ማህሌታይ ሚካኤል ማሪረ ዜማ ሞትከ ይበሸሲማ ሰላም ለሚካኤል ዘነል ሱራሁ ይትከሃን ወትር በመስዋይሁ ቅዱሳን ዮም ለይተጎዋ ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋዝ ሸርነ መንግሥቱ ለቃል ማሰብከ መልማየው ሰላም ለንዌት እንዝክረ ውዳሴሆ
ተስፋሆም ለነቢያት ወሐዋርያት ለጻድቃን ወለሰማዕታት ኃይላት መላእክት ዘራማ ኃይላት ለምልዕተ ጸጋ ማርያም ለስልክ ወለአንያሳ ለመንፈሳዊ ትርብ ዘመናለሁ ማጸንቼ ማርያም ይከብር ምስሌት ጽራርያም ዘላይሉ ወእምኪሩቤል ትርቤተ ዘይጸወት መለኮተ አቅመረ እሳት ሰላም ለአፎች ያበበረከት ሩፍ ዋንቀጸ ቅዱስ መጽሐፍ ማርያም በችላን ጆኮ ይታገድምጅኪ በመናዚሁ አምስር ወልሳን ይትመተር ወይ ታተማ ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደሙ መሰረተ ሕይወት ማርያም ወልደ መድኃኒዓለም ቀዲሞ ዲያዘናል እግዚአብሔር ይባረክ ወይባርክ ስሙ አንቀሳድኖ ማርያም ጽላተ ኪዳን ይልዋባብሮ ዘበላይስ ዘሳን ጸጳሎስ በአማን ቅዱሳን መግዳገሳ ተከታ አስራባት ወይን ውስታ ተሰራ ቁርባን ኩሎ Yeah.
Ah
Oh
Oh
መዝገቡ ለቃል እጸባጦስ እንተ በአማን አንቀጸ ብርሃን እጸባጦስ እንተ በአማን
ጽጌረዳ ወላድ ሀረገ ወይን ዘእምነገደ ይሁዳ እንተ ሰረጸት ለሕይወት
Yeah.
ሰላም ለፍልሰተ ስጋኪ ሀበ ህንፃ ህይወት ዘተሃደሰ እምቅድመ ዝኒ ሀቤሁ ስዳ ወልድኪ ፈለሰ Ah
ሰላም
Hey
ወማይደሮ በጽድቅ ዘገብረ ካህሊ ፈለሰ እንዘ ይበሊ ሀበኢ ይበል በመሰ እንዘ የሃሊ ዳዊት አቡሃ ዘወልዳ ዋዕል Yeah.
ፍጽምት ዘጳውሊ ፈለሰት እምዘይበሊ ሀበ ኢይበ ደብተራ ፍጽምት ዘጳውሊ ፈለሰት እምዘይበሊ ሀበ ኢይበ በመሰንቆሁ ዘየሃሊ ዳዊት አቡሃ ዘወልደ ዳዊት
እምዘይበል አበይ ደብተራ ብእስ ዘባዊ
Ah
ኩሉ ትቤዘዊ ጸምር ጸዓዳ ሰላም ለዝክረ ስምች ሀማዝ እምነ ከልቤን ወቅስ ወምነ ሰንበት
Ah
᾿
እመ አምላክ ወልጅ የጽዋች ውስተ ሕይወት ወመንግሥተ ክብር
Yeah.
Yeah.
What
ውስተ ሕይወት ወመንግሥተ ገብር ሰላም ለኪ ሰላም ለኪ ሰላም ለኪ ማርያም ድንግል ሰላም ለኪ ሰላም ለኪ ሰላም ለኪ ማርያም ድንግል ወልጅ ይትባረክ ውስተ ሕይወት ወመንግሥተ ገብር ወልጅ ይትባረክ ውስተ ሕይወት ወመንግሥተ ገብር ሰላም ለኪ ሰላም ለኪ ሰላም ለኪ ማርያም ድንግል ሰላም ለኪ ሰላም ለኪ ሰላም ለኪ ማርያም ድንግል ወልጅ ይትባረክ ውስተ ሕይወት ወመንግሥተ ገብር ወልጅ ይትባረክ ውስተ ሕይወት ወመንግሥተ ገብር ሰላም ለኪ ሰላም ለኪ ሰላም ለኪ ማርያም ድንግል ሰላም ለኪ ሰላም ለኪ ሰላም ለኪ ማርያም ይስቀየ ሰላም ለስዕርተ ርእስኪ ዘተንእደ ጽፍረሁ ለአውጅ በከናፍሪሁ ማርያም ድንግል ለእግዚአብሔር ጽርሑ ለገብርኪ እግዝእትየ እሽትልድም ይላሁ ከመ ይቤሉን ይጸር አይቴኑ መምክሩ ሰላም ለርእስኪ በቅባ ቅዳሴ ርሁስ አኮ አኮ በቅባ ደነስ ማርያም ዘእግዚአብሔር ነፍስ ያንጻኒ እምነሩስ በፍቅር ቅዱስ አስዮ ተራኪ ዘቀሲስ ሰላም ለገጽኪ ዘጥቀ ይልሂ ምስነ ከዋክብት ተወህድ ወፀሐይ መብርሂ ንግድና የዘፍሪ በማል ወለይቲ ተበኒ ዘንቢ ስተታበሳኒ ጠፍ በዘይቲ ሰላም ለቀራንብትኪ ደመናተ ብካይ እለኮና አማ አይመመ ወለድኪ ቅናተ ቀያፋ ወሃና ማርያም ክርስትና ስኒ ገዘት ያስና ከማስተሳት ዜና ሰላም ለአዕይንትኪ ዘተመሰለ አብያዘ ለፈጽማ ትእዛዘ ማርያም ድንግል ተታምር ይጋዘ ናዝሲን በማሪቺ ቤት ክለተ በአብዘ ቦቃው ስድም ይኩን ሁዘ ሰላም ላይዛንኪ እለ ሰምዐ ቃሎ እግዚአብሔር እግዚእ ሶበለ ገብርኤል ተመሰሎ ማርያም ድንግል ተሳህሎ ሶበለ ተሳህለ አህሎ ያጽማኒ ለላላየሎ ሰላም ለመላትኪ በእሳተ አምብዕ እለውያ ጊዜ ሰቀሉ ከበኩርኪ ወሉደ ራሔል ወልያ ማርያም ድንግል ለነሲት በርስካያ አድነኒ ማበደ ዛራርሳ ግራራያ ከመማይፈት ጠቢ ወምነን ቼንያ
ሰላም ለአይናፍኪ መሳድቆ ሰናይ መዓዛ ይሄይስ ፈድፋደ ጤና ስሂን ዘጠረጴዛ ማርያም ንግድ ምርኩዛ ስዋሱ ዘምሮዛ ተሬድ ቤት ወይዛ ፍዳ ኩኒኒ ቃውም ወቤዛ ሰላም ለከናፍርኪ ከመፍሶ ቀይስ ስርጉተ ቅዳሴ ወንጽ ማርያም ሰላም ለአፍኪ ዘሰአመ ርእሰነ ዘአባይሮ ጉቱ በጊዜ ኮነ ሕፃነ ማርያም ድንግል ዘጠንዩ ሲነ አብረታ በዛቆ በጌቴ ተገነ ለናዘቴ እሙ ብሲ ብቱነ ሰላም ለአፍካነች ሀሊበ እጎልት ዘተዛወጋ መራእየ ቅሩጻተ ለመሳብ አርጋ ማርያም ድንግል ለተሰረስታ በጎትታ ፍቅርን ይበለጥጋ ለተሰደው ወዝጋ ዘአቢ እንዚ ይፈሰጋ ሰላም ለልሳነኪ መዓዛ ሀሊ ወመዓር ዘተነበዮ ማርያም ተዶሃን አድባ ምን የማነጠር ምን የማውት ተሳንቲ ሰማይ ወምድር ሰላም ለቃልኪ ማስራለ ወይን ጦሙ ወይም ድምፀ ናብሊስ አዳም ዚያረስኦ ለህማም ማርያም ድንግል ዘባኔ ወተቋም ሰላም ለእስንፋስኪ ዘማዛሁ ህይወት ከመማዛእት ሁርይ ዘውስተ ገነት ማርያም ድንግል ለተክስታት ነኒ ተሰናይ ወስውርን ሞት በአካልች እርግቤ ሄሬት ሰላም ለጉሬች ሰናይ ወይን በከመ ይቤ ሰሎሞን ማርያም ድንግል ለባስታቢ ብርሃን ጥንቃን ሰላም ለክሳድች ቃማንስ ዛነቀ ከመ አዋልድ አኮ ብሩረ ወርቀ ማርያም ዘተመሰልሽ ማነቀ ሕይወቴ ዘላል መተሰሰቀ ሀልቀ ወስቅን ሽክም ከማተ ዘገብ ጽድቀ ሰላም ለመታክፍትኪ ለጉሁሳት ማንቱ ለየጋይ እምነ አሮቱ ማርያም ድንግል ሎሴ ሰርከቱስ በእኔ ግዝቴ ሳይከረገነ ዝሙቱም ለገማን ምራራከ ወጣ ኮትበቱ ሰላም ለዘባነኪ ዘባነኪ ሩብ ዘአብየ ሐዚሎ እሳት ወእምርስነ ነዱ ይወየ ማርያም ድንግል ፈጻሜ ኩሉ ጻቄ ሀብኒ ግዝቴ ዘተመነች ሰናይ ለራስሮ ሰላም ለእንግዳቺ ለእሳተ መለኮት ምርፋቁ ዘቄድስ ነፍሰ ወያጢ ሞቁ ማርያም ግልላይ ያዝኖ ለሳይ ማንቲ ስምኩ ሰላም ለጽንች ለጥበበ ሰማይ ምዕራፋ ይትረከብ ሱታፋ ማርያም ድንግል ዘተካዊተ ሰላም ተስፋ ኩንን እግዚእቲ ጨመፀሪያ አገፋ ከመሆን አሁያስ የወደ በገንፋ ሰላም ለአይዳዎች እሳተ መለኮት ለገሰሳ አውቃፈ ብሩር ወርቅ ለስርጋዊሆን የሐሰሳ ማርያም ድንግል ለመቃን ከርሳ ሎታለም ሩክሳ በዲበስጋ ይድን በልጊሳ ሰላም ለመዛርእኪ ዝተረሰየ ኃይለ ከመ ይጹር ነበልባለ ላጅ መሰለለ ኃጢአት ለገብርኪ መፈቀደ ተላለ ከመጥም በለብሲ ንሁለ ሰላም እብ ለኩርናኪ ወድሶ ለእሳተ መለኮት በላይ አምጣነ ኮነ ተራሶ ማርያም ድንግል ሉቢነት ጄ ሰላም ለእመታትቺ እለጸና ይፍትላ ሜላተ ወወርቀ በናዝሬት ወበገሊላ ማርያም ድንግል ተወቃላ ሰረገላ ንማል መሃላ ከመታይዳድርን በገዘተላ ሰላም ለእራትቺ ለስፋት ለመጥቦ ስቴ መድኃኒት ጹርየ ወእግል አይቦ ማርያም ድንግል ስእለኪ በተሰፍዎ ከመቃሎ በተጣው ስማታትቺ ዜሞ ለገብርኪ አብ ድምልእነ ለቦ ሰላም ለአጻብዕች መርሃድየች ለሰረጻ ምህልቆ ሰላስ ወስብ እንዘ ኢሐጻ ማርያም ድንግል ገብረ ኤልያስ ነቢየ ፋጻ ቀብን በሌለትች ናሜ ዛ የተሰና ዘብኡ አመጣ ሰላም ለአጽፋረ ሄዴኪ መልዕልተ አጻብዕ ለሰረቃ በብህቀ ዘልፈ እንዘ ይልሃቃ ማርያም ድንግል ማቶቴ በውሰጣቃ ሰድን ለገብረቴ ለአመቴ በንፍቃ ዝንቱ ውእቱ ለድቤ ተሳቃ
ሰላም ለአጣትኪ ለዋሃዛ ፍጹመ ድንግልናዊ ሀሊበ ውስተ አፈ አምላክ ቅድመ ማርያም ድንግል አንሳች ሰላም እምኒ ለአጣትኪ ለበለች ያስሰመ ሰላም ለገቦች ዘአመል ማለወር ክዳኑ በከመ ዳዊት ይዜኑ ማርያም ድንግል ለቆሙ በተስኑ በለን ስኔ ካልሆኑ ለካህን ለከሙ ሰላም ለከርስኪ ዘአፈድፈደ ተበጽሖ እምታቦተ ሙሴ ነቢይ ለጽሬ ትእዛዝ ዘይሃቦ ማርያም ድንግል ጽዋዕቲ ማስቆ ጸሬ አመጣ ኃይለናች ይጾ ስከነስተቆጠቀ ድሪት ተብሎ ሰላም ለልብች ምነበቀር ርሁቅ አምጣና አረግ ወሰብ ማርያም ድንግል በነቶሪያን ደቂቅ ክነኒ ሰከብካብ ለክኒች ሩቅ ከመቀሬት ዲሁ ዘወርቅ ሰላም ለእብል ለኩሌትኪ ክልኤ ዘቅባ ክህነት ቀርን ወይነት ሴት ግቤ ማርያም ድንግል እንክል ጉባኤ ፍጻሜ ለእንቲአከ ከውነከ ረዳዬ መራደ ጸርቅ ይስራት ትንሣኤ ሰላም ለህሊናኪ ሀልዮ ሰናያት ልማዱ ወገብረ ምህረት መፍቅዱ ማርያም ድንግል ለዳዊት ወለተወልዱ ዝኒ ማዛብንቺ ዘይትረከብ ዘመድኡ ወበማይወት ጽኒ ምረጻ አዱ ሰላም ለአማውትቺ ነበልባለ ሐዘን ዘአውዓዮ አመዋ ለወልድቺ ስቁለ በቀራንዮ ማርያም ድንግል ጸበጠብ ዘተነቢዮ ሌላይ ላስተስሪዮ ታልቺ ዘፈልዮ በስርዓተ ካህን ላይ አኒ ጸልዮ ሰላም ለንዋያ ውስጥቺ አምሳለ ንዋያ ለደብተራ ስብሐተ ልዑል ዘይሰወራ ማርያም ድንግል ትምክህተ ደቂቃ ለሳራ ባለዕለት መበለተ ሥራ ለማመጽነት ንጻሕና መመቃን ወተዋይ ምህዋራ ሰላም ለንዋያ ውስጥች አምሳለ ንዋያ ለመቅደስ ንዋይች እሰ ኢየሱስ ክርስቶስ ማርያም ድንግል ዘገዳምኒሃ ባቶት ከሚያነምሆ ለብዝኒስ ፍቅርቺ ካህኒ በሥጋ ወነፍስ ሰላም ለህብርትቺ ከማእከከ ርእየቱ ዘየዐርቀ እምትስሕቱ ማርያም ድንግል ጸሎቱ ከመይቁ ቁርአን ወራሁ የዝቱ በጽዋዕቱ ለይዮ ወስኪ ወቱ ሰላም ለማኅፀንኪ ለእግዚአብሔር ማህፈዱ ዘሐነጸኪ የማነብሩ ማርያም ድንግል ብእዝና አዱ ቤች ያካዱ ለርኪ በኩሉ መፍቅዱ ዘካካሉ አይኒ አሃዱ ሰላም ለማኅፀንቺ ለእግዚአብሔር ዘውጉ ብዑል ሥርዓቱ ወፍሉጥ ሕጉ ማርያም ድንግል አካለ ሕይወት አርጉ በእድን እግዝእትየ ኃጢአተከ ሀደጉ ማርያም ከሰማይ አይረጉ ሰላም እብል ለድንግልናች እጹብ እንደምኔው ሰረቀ ፀሐየ መለኮት እቱብ ማርያም ዘስነንስሪ ፍትው ዳሪ በልና ባኑር በበር ከብኒ በለቆ ምህራን አበው ሰላም ለሀብቀች በትረ ሌዋዊ ሳውዕ ዘኢሐፀነች ጠል ወዘኢሰቀየች ነቅ ማርያም ድንግል ለመድኃኒት ወሰድ ሰድኒ ቤተፍቅ በተማሪች ባቁ ስለወሪያንች ረገ አሉ ሰላም ለአብቃጽኪ ለይነብር አድርገተ እምነ አብራኬኪ ላለ ወእምነ ሀብቄኪ ታተ ማርያም ድንግል ዘተአምረ እሳተ ጽብዓ ወምስር ሮት ዘተሰምዐ ምሕረትኪ ግብር ሰላም ለአብራክኪ በስብሐተ ልዑል ዘአስተብረከ እምአመ ወሃቡኪ ብጻ ውስተ ኦሪታዊት ታዕካ ማርያም ድንግል መንበር ዘእመቤካ ዘስደቶሙ ለኃጥኣን ማጸናፈ ፋሲካ ጽጉኒ መንገደች ውክች መንካ ሰላም ለአይጋርቺ እለ ጻመዋ ለረዊት በረዊት ቤተልሔም ዘይሁዳ እስከ ምድረ ግብፅ ማርያም ድንግል ስለነበረባል እዝ ለሀዲር በቤተናች እንደመጠፈቅሉ አጥብን ዳይጽ ሰላም እብል ለዘዚአች ሰኮና ዘይደፃ በውስተፍና ማርያም ድንግል ትምህርተ ጅላ ከስተደና ጤና ለኑስ ህፃና ሰላም ለመከየድች ለረከቦን መከራ ፍርሃተ ቀተል ተሃራ እንበላ አሳእን አመሆራ ማርያም ጽዮን ታበቃለ ጽድቅ መንፈቀ ዕዝራ ወለአብ ወሊሆን ከመቼያች አፍተራ ፍቅርች አፍቅርኒ ጊዜ በምራ ሰላም እብል ዘአጋርች ያጻባ ሐሳበ ህልቆን ዘኮነ ምስለ ስዳ ርባ ማርያም ረዊት ወበጉባ አፍትን ፍትያ ሶባፊ የስነች ጸዋ
ሰላም ለአጽፋረ እግርኪ ዘይፈቀድ ለስራዊ ጥማታት ህምር ምድራዊ ማርያም ግን ሐውልተ ስል ዘወለነዌ ሱቅኒ ትንታኔ ዋልህን ማርዌ ዳሌ ዛምጻዶዌ ሰላም ለቆምቺ በቀልተ ዘተመሰለ ሀበ ሙዓዘማን ዘበቆለ ማርያም ግን በስለች ሲለ ይረዳለ ይረከብ በረራዬ ከማልቲ ይዘብለ ሰላም ለመልከይቺ ዘተሰርገ አሚረ ዘያበርህ ወትረ በቀልቴ አንድ እንተታበድር ይፍቀር ይህን ገዘዚያቺ ማርያም ምረ ዘይሰሞ ካለ እንግሪች ነገረ ሰላም ለጻተ ነፍስኪ በለጻይር ወጻማ ለነቢር ዘልፈ በየማነ ወልድኪ ሄማ ማርያም ድንግል ስለተለቆስ ወገርማ አጽኒ በረድኤትኪ ወሴት ካማ ተራ አብሮ ታዛቅማ ሰላም እብል በነስጋኪ ጽሩይ ዝተመሰለ ባህርየ ማርያም ድንግል አጠውለይኔ ንሲተ ሬቺ እንዳቅረብ ኩዝናይ ይታደግ በብን ስጢ ሰማይ ሰላም ለግንዘተ ስጋኪ በእደ ሐዋርያት አርጋብ በአፍ ወፈት ቅዱብ ዘሐሳብ ሴጡ እጹብ ማርያም ድንግል ወለተ ኦርያን ተሰብሪት ተማብ ይትነኒ ከመጥፍ ፍርጃለ ሰላም ለመቃብርቺ ለጌቴ ሰማኒ በመርህባ እንተ ይእቲ ለኢየሩሳሌም ቅሩባ ማርያም ድንግል ሀገረ መንግሥተ ርግባ ሜጦ ወርቅ ማኬር ወጸላፎ ምሳባ የተሰማን ተስጋች ምስካባ ሰላም ለመቃብርቺ ለኢየሩሳሌም በአዲያማ እንተ ይእቲ ጌተሰማኒ ስማ ማርያም ሰንበት ለበሰ ቁራን ጻማ ማሄረ ላይቺ ፀሐይ ቅዱሳን ዘራማ ሃይማኖት ጸለለች በመንገድ ግርማ ሰላም ለፍልሰተ ስጋች መካነ ፍስሐ ምጡቀ በአይባነ ባሕር ዘተነቀ ማርያም ደካ ሊትከደን ይሰከ ጺም ተውዛዜ ይናልከ ሶበኮነጥቀ ዝናመ ክረምት ቀለም ወሰማይ ረቀ ሰላም ለፍሰተ ስጋኪ ወለተ ንጉሥ ይሁዳ ወወለተ ለዌ ሁቡ ሀብተ ክህነቱ አግዳ ማርያም ድንግል ቤዘም ስገዳ በጺም ይልጽሞ ለስማርቺ እንግዳ እመባከ በቅድሜ ስፍራ ምድረ ሴዳ ሰላም ለፍልሰተ ስጋኪ ለባትረ ብርሃን ሀበተ ተክሉ ለገነተ ጽባህ በማዕከሉ ወድሽ አንቲ ወስብክ ኩሉ ነጻጻታ ታታው ወንዶት ካን ለላይሉ ማርያም እቺ ስብሐት ይደን በዝንቱ ቃለ ማህሌት ወበዝንቱ ይባል ዘዘይ ስነች ብሲ ዝረከቦ መግዳሜ ብጽሕት ፍትሐ ዘትየ ማርያም ማርያም ስብሐተ ድንግልና ጅዘልፈ ይነግባዞ እግዚአብሔር አቤት ቃሎ ገብርኤል ሰማስሎ ማርያም አምላክ የልጅ በዘነግሞ ሰላም ሰላም ወሰላም ብሎ ማህሌትና ማህሌት መላእክቲ ተቀበልና አምላኽና ኩሉ ወቅኒኻ ዛዕርግ ስኻ ተቀበሎ በረልና በረኸት አዴና ቅድስት ድንግል ማርያም ፈለና ነፍሳት አግብቲ ኳይናትከ አቡነ ገብረ ሥላሴ አቡነ ተክለ ሃይማኖት ሀብተ ማርያም ወለተ ሕይወት ወለተ ማርያም ወለተ ሚካኤል ወለተ መድህን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዝብና ናጻናን ዓልናፍ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎም ሃበና ንሕና ዝበደሉና በደልና ከም ተሓደግናሎም በደልና ናፃና እንደገና ክፋድሕንና እምበር ኣብ ፈተና ይትእትወና መንግሥትን ሓይልን ክብርን ዘለዓለም ናትካ ኢሞ ኣሚን ኦ ዝእትየ ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ
ሓጢኣትና ሰሪልና ፍትወድኽእል ኢየሱስ ክርስቶስ ምእንታና ምሕረት ለምንልና አሜን። وعصمي ذنش وبيت أبوش اسمه تقديش ولا تتسكري ولا يسألوا يكبرن سائل واتكا بيمانك بالبسا وبالبا صفت وارت سامي ولا تيا وريا وتغي إذنكي
كل ጊዜ መሐረና كل ጊዜ قرب አምላክ ይቅር ይበለልና ጸሎትና መስዋዕትና ይቀበለልና እንጸድቀላ አምሮ አድለና ቃል ወንጌል መስማዕ እዛን መንፈስ ክፈተልና ቃል ሰሚና ምግባር ድማ በኃይል ይደግፈና በረከተ ደና ድንግል ማርያም ክፈለና ከምቲ ሐዋርያት ተገለጽካሎም ሕጂ ነው እግዚአብሔር አምላክና ተገለጸልና አብድኻምና ኃይሊ አብ እምነትና ድኻን ክህሉ ክትምላልና አብማምና ፈውሲ ትኮነና እንድልምነካለና ስለሁሉ ተመስገን። አብ ሰማያት ነበር አበና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደልን ከምቲ ሓደግናሎም በዘና ርሳና ሕደገልና ካብ ክባድ ሕነና እምበራ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕናኺ ድንግል ኢኺ ብስጋኺን ድንግል ኢኻ እግዚአብሔር ቤዛ ሰራዊት ሰላም ለክለኹ ንስኻ ነስብርኽቲ ኢኺ ፍረ ማሕፀንኩም ብሩኽ እዩ ወሆም ንተጸጋ እግዚአብሔር ምሳኺ ወፍሲ ደስ በልኪ ሓጢኣትና ንኽሓድገልና ነፍቶ ወልድ ክርስቶስ ምንታና ምሕረት ለመንልና ኣሜን።
መንግሥቱን ጽድቅን ተበስር ዘወፈየኒ ወፍየካ ኣለኹ ዲያቆን አውሎቻችን ሰቦይታ ከወንጌል ሉቃስ ወደ መዝሙር ሐዋርያን ዝንቀል ቃል ባርክ ክብረ መንግሥቱን ዘላለም ዓለም ክብር ምስጋናን ወይኹን። ወንጌል ሉቃስ ምዕራፍ 1 ካብ ቁጥሪ 39 ክሳብ 56 በትምነቲ ማርያም ተንስአት ተኣላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በላታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልአ። ብዓብዪ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርሑቕ እዩ። ኣደ ጐይታዬ ናባይ ክትመጽእ እዚ ኸበይ ኮነለይ እነሆ ድምፂ ሰላምታ ምስ ሰማዕኹ ኣብ ከርሰይ ህፃን ብሓጎስ ተሰራሰረ። እቲ ቃል እግዚኣብሔር እተነግረላ ቃል ክፍጸም እሞ እታ ዝኣመነት ብርክቲ እያ። ማርያም ድማ በለት ነፍሰይ ንእግዚኣብሔር ተዕብዮ መንፈሰይ ካብ ኣምላኸይነት በቲ መድሓኒ ባህ ይብሎ። ውርደት ባሪያው ስለ ዝረኣየ እቲ ሓያል ዓብዪ ነገር ገይሩለይ እሞ ሽሙ ቅዱስ እዩ። እነሆ ካብ ሕጂ ኩሎም ወለዶ ብፅቲ ክብሉን እዮም። ምሕረቱ ነቶም ዝፈርዎን ውሉድ ወለዶ ይነብር። ሓይሊ ቅርጹም ገበረ ንኹርዓት ልቢ ንኹርዓት ብሓሳብ ልቦም ዘረቦም ንሓያላት ካብ ዝፈንቶም ኣውረዶም እንተዋረዱ ከዓ ልዕል ኣበሎም ንጡንያት ብፅቡቕ ነገር ኣጽልቦም ንሃብታማት ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ዘርኡን ዝነገሮም ክሳዕ ዘለዓለም ምሕረቱን እናዘከረ ንእስራኤል ባሪያው ተቐበሎ። ማርያም ኣስታት 3 ወርሒ ዝኣክል ምስዓ ወረሐት። ድሓር ከዓ ናብ ቤታ ተመሰለት። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ቅዱሳን ደቂ መዛሙርቱ ንኣምን ቃለ ቅዱስ ወንጌል በአልባሰ ወርቅ ወጽፍት ወሁብርት እተየምራት አዳም አጥባትች ወይን መዓዛ እፍረትች እምኩሉ አፈው እትፌሳህ ወእታ ሰይብኪ ናፍቅር አጥባትኪ ወይን ርቱዕ አፍቅሮትች ኩለንታች ሰናይት እንተ እምሃብየይ አልብቺ ነውር ወኢምንትኒ ላዕሌየ ጻዕም ሊባኖስ እትየመራት በአልባሰ ወርቅ ወጽፍት ወሁብርት
በላዕሌኪ ፀሐይ እምሊባኖስ እትየ ምሕረት ሃሌሉያ ሃሌሉያ ትርሲተ ወልድ ትርሲተ ወልድ መለኮት ወፍቅር መለኮት ወፍቅር ሀደረ ላዕሌሃ ሀደረ ላዕሌሃ ይቤላ ርግብየ ይቤላ ርግብየ ወይቤላ ሰናይትየ ወይቤላ ሰናይትየ ጸቃውዕ ጸቃውዕ ይውፅም ከናፍሪሃ ይውፅም ከናፍሪሃ ሃሌሉያ ትርሲተ ወልድ መለኮት ወፍቅር ላዕሌሃ ይቤላ ወይቤላ ይቤላ ይቤላ ርግብ
Hare
በሰማይ
በሰላም ተናገራ ወይቤላ ፍስሕት ወርክት አዲ እማንስት ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መቀሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወለነ ኢየሱስ ክርስቶስ ወትረ ያሉ ምስሌነ ወምስለ ኩልክሙ ሕዝበ ክርስቲያኑ ምስለ ነፍሳት አግብርቲከ ወአማቲከ ለዓለመ ዓለም እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘናግሥ የሰብ ዘመለከምራኒስ ክርስቶስ ምሕረተ ሙታን እምቅድመ ዕርገቱ እስከ ሰማይ ሳልቦ ምሕረቱ ያሉ ምስለ ኩሉ ሕዝበ ክርስቲያን ምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በብርሃኑ ወተሰለመ መስቀል ተሳለነ እግዚኦ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመሳለ ስእለት ዐርግ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ኩነኔ ሕያዋነ ሙታነ ሳልነ እግዚኦ ስብሐት ለአብ ስብሐት ለወልድ ይእዜኒ ወዘልፈኒ ለዓለም ወለዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ርቱዕ ይደሉ ታሪካን ዘይትረ አምላክ ወለንተናና ንምልኸካለና ኦ ንኽጠው ሓያል ዝኾንካ ጎይታ ዓይንኮም ምስጋና ንውሸል ካለና ባዕሉ ዝምሕረት ናይ ነፍሲ ፈጣሪያ ዝኾንካ ኣምላክ ጣር ዓለም ካብ ኣብ ተወለድካ ንምስግነካ ኣለና ኣብ ቅዱሳን ዝዓርብ ናይ ብዕል ተኻሊኻ ንስኻብ ዘይቋር ምስጋና ባዕሉ ሰራዊት መላእኽትን ትምስገን ኢኻ ኣበይ ዘይተፈጠርካ ኣብኣ ዝበተርካ ንጹህን ቅዱስን ዘይትምርመሪኻ ናይ ምስጋናኻ ዝጐድኮን ረገድካ ናመምሪኻ ዘይጠፍእ ብርሃን ኣጽድፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኣብ ጎይታ ንሕና ባረትካ ንጹህ ምስጋና ንፍለና ብኻ ንዓኻ የመስግኑሉ እግዚኦ አምላክ ብርሃን ሕይወት ዝፈጠርካ ዋብት ሕይወት ዝፈጠርካ ካብ ፍጹም ጸጋ ዋብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ተወረዳ ምርት ኩልናብ ዘትእመም ቅዱሳን መሰረት ዓለም ዝኾንካ ጸሎን ጻን ትቕበል ወልድዋ ንዓኸ ንምስግን ኣለና ቀደመ ብሮና ቃነ ዘምጽዋዕካ ንዓና ንኹሉ ዝኾውነትካ ጸጋ ዝሃብካና ንስኻ ኸኣኑ ብዘይብሉ ንጽሓፍ ቦታትን ኩልኩንን ዘይበላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻት መላእክቶም ምስግኑ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ዓላዊና ብርሃኒኻ ነቲ ኣባና ዝነበረ መዝገብ ጽኑዕ ታሪክ ካብ ፍቓድ ኣባኻብካ ኸልና ካብ ማዕሙ ጸልማትን ብርሃን ኣውፃኻና ካብ ሙታሊምካ ይበጠፍካና ካብ ባርነት ዓረብፃኻና ብመስቀልካ ናብቲ ኣብ ሰማያት ዘሎ ኣባኻ ኣረብካና ብወንጌል መራሕካና ብነቢያቱን ኣዘዝካና ወኣምላኽ ባልኻ ኢኻ ዘቕረብካና ስለዚ ጎይታ ንሕና ቆረትካ ንዓኻ ንኣምላኽና ክንብድስም ዘይምቆራፅ ብልሳዕካ ነመስግን ብርሃን ኣበና ህዝቡ እውን ንዓኻ ይውድሱ ኣለው እግዚአብሔር ምስና ዘላለም መንግሥትኻ ምስጋና ዝንሳትሳ ጊዜ ኣብና ነቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ስርዓትን ይመስግነካ ኣሎ ኩሉ ነፍስኻ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስት ዘብፅኦም ዓጽም ኣባላት ካህናት ዘዳኻ ካብቲ በኣቶ ረቢቦት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘሎ ጽልም ምግቢ ዝኾንካና ንስኻኻ ነቶም ባርቂ ንቁጠድሕን ነቶም ኣብ ምድረ በዳ ዘለኻ ጸጋኻ ትሕውን ነቶም ኣብ ጽልማ ስር ዘለኻ ንሳቶም ትነብር ካብ ማእሰርቲ መዝፈታሕካና ንመሳኺን ዝበኺን ዝናዘም ነቶም ጻምኡ ድማ بمسكال زوجهم نتاهم توكلنا كل ما أتكلنا زمل السندر خنساها وبيتان بياتنا أولياتنا بحمن زمسكنا خان عن بجسنا مسكنا كنا لنا أما دريوت من تغنى الرباح أمينا فقال كنا قبرنا بتزاز كاك من ملالس كبرنا وبيتان كلنا عيشنا عبيتنا من محضر النزول نباسان مباسين بمرات كعرب وبيتنا أملاقنا برحمن سنات كايمو كالكن معالم مسكانا عبن ولد من بس كل سنة قبا لمن كل سعن نولد ولدا زي ودان ذا العالم عالم يا لك العالم
مثل كلك هلنا لبك አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱ እግዚአብሔር አብ ብርሃን ይሁን ሁሉ ዝሆን ማዕድ ዘለዎን ሁሉ ነፍስን ሁሉ ካብትን ትጀምር ዝነበረ ብርሃን ዓለም ዝፈጠረ እዩ ናብይዎ ዝመርሕ ዘይሓልፍ ሓጐስ ዝብካብ መዕቀብ ጻልማት ዘጻኸና ዝርከብ ብርሃን ከዓ ጸጋሃና ነቶም ባኻና ምን ካብ ማእሰር ዝፍስሕካ ብእምነት ከለልካና ቅዱሳን ካባረቱ ዘይረኸብ ምስኣቶም ዝነብር ነታ ብፍራህ ብመርዓድም ትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድምና ዓዝ ምርምር ከይልመና ዘልየና ፈሊጡ ቃሊበና ብዘይ ምጥርጣር ክንተወኸለና ሰማዕና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብ ሊቃነ መላእክቲ ምስጋና ማለት ሰማዒ ኦጎይታ ንልምነካ ኣለና ሰማዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንብ እምነት ዘይቋረጽ ቃል ሃበና ኦጎይታ ንናበረትካ ንመስግንካ ኣለና ስብራት ምትኩስ ንዕውራት ብርሃን ንሓንካሳት ተገሊለት ጸማት መንስኤ ብሕማም ተታሕት መሕወይ ንጸማማቶ ዝኾንካ እዮም መዘልፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ዓብለሉ ቅዱሳን ዘብሪ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ ይሰብ ንድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብቲ ዘልያ ቅድምካ ሓደኻ መላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብና ይኑሮን ካብ ኣብ ናብዛ ዓለም ተላኸ ዝላብ ዘይበርስን ዘይምርመርን ዘይርአ መንፈስነት ዘበሰልካ ማንስኻ ምስግንኻ ስምካውን መሰንግሪ ኦጎይታ ምእንቲ ዘመሓበረትካ ንውድሰካ ኣሎና
ተዋለና ዘይወናት ከአነታብ ካና بوها ما زرت ما تكن سرق بركاننا كفسم راح تكون تباغضان كنا عدنا زاب كان سراغان والله حاج السلام مفسر رك ساب كان زي فتاكم بتقول ممسابقة فرق بركان أما أخلنا مقعد معركان وبيتنا تبذل من خاص معين وبيتا أزم إن لنا كونين كسر بزيفسس على اللي طلعنا دعوتها بنا كم 3 سلاكنا الذي قرت طلعتها بنا وذا نفس ما نبلت تصنعنا زفتامات كأتقبل بحاجات درسبت كانتن عايش على لتفاعات ملسابيت ما صرت تدرو أدهن وبيتنا أملاقنا برغم من قسنات كايما نقول لنا سيقعبنا لنا اسمع لك إكزيو أملاكنا መንግስት ቡሩክ ጸጋሁ ለእግዚአብሔር ያሉ ምስሌክሙ ምስለ مسرتباتن عقبات بابنا عجبنا نزراخلنا صلمات بنانا عرفك كامنات كائم رزغلل كان نسغاخا تنفاتو فينا يسم بسكالو دغل حنكايو بزي تفك حدث كيف تزاد كان ما ستتات تفنت تتبر لغايو ومت ودعون توجهايو وبيتا من تزنحنا ورد كان مسكنا كالونا نسيب عاك سكالنا اللي كان ملاكتي في قرم كان ماليت كل ساعة مسكن خاخا وبيتا زاغاز باغدت ماليت كل ساعة مسكن خانا كرم مسكن ايو قدم ساعات نبرنات كغالنات كمرنات كتولنات كم سحن زلاكايها عالم كي تفتر مسخال وزبان قوة وارسم نملحان سقال تقص سقال كوارتات يتحرز بسانا ودهان فوركان بيتانا يسكر سسي سلزة بيتانا نبرت كان ودي سكال نويد نفس تعطى زري نجنا من فشل زي بلنا تمتسر زقبل مزرع لما نتورر رجعت يتوحي تمساقين راني انتم يا زحل نفعز وقال لهم عاركم ما ننصر كان تذكر لهم نسان مدريم بصدق نزسوا وسمعين ببلد كراني صفت مزالي إذا أمرام جانا من تنبأ من فسنا بسجان حين كنت كنت خلبتك في سيام كنا مرازل وبيتاك عرفنا بلسان أخنا ودسنا بامسال مقصها اللي بعدنا نفلت علينا باغم فرود دغم بيتنا يسن بو مسجانا صنعتون زلك كان زل عالم عالم زبطو لك قالوا سلسلة قالوا بأمان يرسموا بمريم ولادت لمننا محر أملاق محرنا رب أملاق رب لنا صمنا بسلامة فسيمك أملاقنا بزبور مع التسلة بصحغنا نمسكنك بركات دينا بسنق المريم فلنا أو دعمتنا ناي بركاتنا يرديت برنا نفساتك بتكوى مالتك أبنا قبل سلاسي أمنتك الهيمانة تابتا مريم
ወለተ ሕይወት ወለተ ማርያም ወለተ ሚካኤል ወለተ መድህን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍታ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ናይ ዕለት መግብና ሎም ሃበና ንሕና ዝበደሉና በደሎም ከም ዝሓደግና በደልና ኣበሳና እንደገልና እኳ ኣድቕናና እምበረ ፈተና ይትድወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ወልድትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ልክልኹ ናቅድግል ብስጋኹን ድንግል ኢኻ ለእግዚአብሔር ፀዋት ጎይታ ሰራዊት ሰላም ልክልኹ ንስኺ ካብ ኣንስቲ ብርክቲ ክትረከብ ዝቆምርዎም ተጽክር እግዚአብሔር ምሳኸ ይቆብስት ደስ በልኪ ኃጢአትና ሰሪየልና ነፈት ወልደ ኢየሱስ ክርስቶስ ይምጣና ምሕረት ለምንልና አሜን። ሰላም ናይ መንፈስ ቅዱስ ሰላም ምስኩልና ይኹን። ማህሌትና መዝሙርና ጸሎትና ኩሉ አምላኽና ተቀበለልና። ናይ ሰላም ናይ ረድኤት ናይ በረኸት አውደ ዓመት ግበረልና። በረኸት አዴና ቅድስት ድንግል ማርያም ክፈለና። ነፍሳታ ግርዚጋዊ ማቲከ አቡነ ገብረ ሥላሴ አቡነ ተክለ ሃይማኖት ሀብተ ማርያም ወለተ ሕይወት ወለተ ማርያም ወለተ ሚካኤል ወለተ መድህን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙና ናጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስት በደልና አልሳና
እግዚአብሔር ጽዋት ይተሰረው ሰላም ለክልሉ ይስልክ አዋንስ ብርት ይከፈርሱ ሰግዳ እግዚአብሔር መስሪ ኦፊስ ደስ ይልክ ያጥና ሰሪና ነፍጥ ወደ ኢየሱስ ክርስቶስ ምንታና ማህረት ለምንና አሜን ስማ በወልዱ መንፈስ ቅዱስ አሐድ አምላክ አሜን። አታሐወይ ኣብዚ ልቦና ዝኾን ምንቲ ገዛእ ርእሶምን ምንታኻ ንጹህ መስዋዕት ዘቕርብሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምንቲ ክትረክብ ስርየት ሓጢኣት ለምን። እቲ ምንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅን በሎ እቲ ምንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማ። ኣታ ሰብ ስርየት ሓጢኣትካ ቅበል እንተደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ድንዩ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከምቲ ኮንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበር ቤተ ክርስቲያን ንደገ ከተውፅአካ እያ። بعد ما خلاص الزير كم سخان ذا العالم نقام من تغيت أطاف دقي أقطع والكايا مرعويها أبز مصعو جزيه حسيتون مرعويها معطل تغفتلو تمقبون بعد جنايتها والمكاوي تأمنيو أبجزيه خكاو سوا خل الله عفص ما بجرز سوا مرعو زراعي من الله ودك يا كراب زعلم زحلش قبل قبله عالم كابز فتر كابز كاو كومز قبله البون أبجزيه مرعو كاو خبرون بوز من كاسا سال عالم يا وين نبرن عب كنمي حواريات كل سجون كردهم من سرعه أبغى مرعو مبلغ نسن وانا ما بعلو يسوع كريستوس يو كل سجون كردهم من سعد العالم نسرت حيات نعو هيوان كن كون زعبنا أملاخنا برخيو نعو كسا زال عالم مسكانا يكون آمين نايل ساعة صلوات أو بيتا كل عالم زحت كأيامير عبد سنفسنا سجانان منفسنا تفوس نسخايغا بافحل ودغام بيتانا أملاقنا مدحنا يسوع كريستوس نبنا بيترس نسخاغا وحيغا عبد الصحو زيان بيت كريستياني كان سايه نسيل عبد قطات كتفوان كنا وصوانا يقولون يوم مفتمك سسمايات نحاق بكايه أمد الأسر كيف سماي تأسر كوني أمد الفتح غير ما سماي تفتح كوني جول كان الصغيرة شبوتنا نسمارت كأخلهم ببسمن بحال من فتح كل استبطعنا تعدوتن يكونوا حتى نبرلين يامزغن كواي بحال بارغول فتاتم زي فتاتم تودو لأويتنا زام قلقلتها أبوتاتين أديتاتين حواتين حتين أذني خحلوا من تمحسن من كمخا حديتين يامبرلين يامزغن كونا عند تحت باري خافت عني بعض سلس كل سعاب ودو من فتح كل استبطعنا تعدوتن يكونوا أو محارب عاد زمحرات ما بكسب تقول كجابير أملاقنا نعلم حتى أترقنا شوتنا سمارات كان سحوم تقبل نجل علم وتبران كونا برعلم أو بيتا كل حاجات محمد قلم نسخال وام بكسب يقامو أو جابير أملاقنا وعاد زمحرات ما حد كاد رحاله محرات كاد بس عصادم عين باريخات يتيسر لي كلهم سبوتنا سمارات كارما خبر لنا كم مرجمات حنام أو بيتا بن زارون بن سرحون بن حسبان كلنا عغان تبدلنا كحد قلنا سريلنا نحسيلنا يقرب لنا جابيرم لمنا نسخال وام بكرسبي قام أو بيتا تفتحنا نسعد وسخنا كبرنا كل زغام فتحيم حتى تنيان زغامكو ناين عقل قالي خام فتحنا أو بيتا عايرف نفس ابن أنطونيوس نبزعم باباساتنا بمكاري سباشنا لان ذكرهم واملاقنا نبزع عمتات النوع زمانات مسلكم سلام حلونا أو بيتا كل مرة سوى سدام سلكم سلام حلوهم أبويتان كان باباساتن نبيس كباساتن بساوسن دياقوناتن عن كونسيسن عندوتن مزمران دناقلن من كوساتن ردان توارن نزيبلن زغتاماتن سوقتن أنسن أرغوتن ساناتن أبزاقدس بتكرسيانكا قيمم زلو زغان كلهم ذكر بمنت كرساسات معيم أبويتا بقنا حيمانت كان يحمد زمت بوتاتنا نديتاتنا حواتنا حدنا ذكرهم نفسهم مش أبراهام نساقني يعقوب نانجر أو بيتا أيرف نفساتا بتلك عيناتك أبونا قبل سلاسي أبونا تقل عيمانة أبتا مريم ولدت هيوت ولدت مريم ولدت ميكائيل ولدت مريم نفس كلهم سماتا تهترا نفسهم مش أبراهام نساقني يعقوب نانجر نعناون كاب كل بدل مرقم كاب حدثن كاب حسيقام محل مقازنة عننا خالتن رفساتن بسكعاتن لوت عيمانة من مش عرماويان كام مثل غارت عننا
أوقيتات طبابن حيلن دبن مستوعلن أيمرن هبنا كل ساعة قبل فاتاتنا كل قبل سيطان كاب حجق ساعة دلالة فسكنا كم نرح ورنا أوقيتات فقد كان ليلت كان كل ساعة قم بسمها بالناس مناوين مش كلهم كل ساعة سمايتاتنا مكسسمات أما صحفي وصحفلنا بويتنا يذكر سات مسؤول من فت كل سن مش كان سلطان بوزر لك على من كل ساعة نزل العالم عالم آمين.
اسم آبن والدن منفس قدسن حدا أملاق منفس قدوس باغب سماء وريدو نزل مسوعات زلالان زقدس اللان زعل زياغ ليت برعيا ذا سعد زياغ ليت الزميع سلام እግዚአብሔር ምሳይን ትቆልኩም ምን ተቆሉ በዘመናን ብራትን ቁም ጸልዩን መስቀል አብርሃ በከዋክብት አሰረ ወሰማይ እምኩሉ ሰሳይ አዳሪ መስቀል አብርሃ በከዋክብት አሰረ ወሰማይ በጊዜ ቅዳሴ ወይሰማ መጻሕፍት በቅድሳተ ወኢታገሰ ጸሎተ ቅዳሴ ወኢተመጠወ ቁርባን ይሰደድ እንዴተ ክርስቲያን ስስማማ ሰነ ሕገ እግዚአብሔር ዋሰሃከረ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሮነ ሐዋርያት ባልሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህቡ ህብስት ዘወረደ እምሰማያት ወሀቤ ሕይወት ለኩሉ ዓለም። ጎይታ ነዚ ቁርባን እዚ ንኣኻን ዘቕዞን ዘቕረቡን ምንጥቕም ንዘምፁን ዘክርን ኩሎም ኣብ ሰማያት ዘሎ ዓፅበ መሃቦም ብዝበለፀ ድማ ብዛዕለ እዚኣ ነባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ንዕሉን ብንጉድን ዝኾነ ናይ ባረትኮ ኣብ መሆኦም ተቐበል ኣዋይቶም ካብ ኩሉ ሰናት ካብ ምላእ ቅዱስ ስምካ ኣብ ዝዘከሩ ኣብ ምድሪ ከም ዝዘከሩ ኣብ ሰማያት ዘሎ ድማ ዘክሮም በዚ እውን ዘለኣለም ኣይትደጎም ኦ ጎይታ ገጽካ ደለኹ ናፍታ ገጽ ዘለኹ እሞ ገጽካ ባይትነስ ተቖጢዕኻ ድማ ካብ ባሪኻ ይትፈለይ ረዳእኹናኒ ኣትግደፈኒ أملاخين قطعين مرحنين خمش لا يتبلني أولو جيريس يسوع كريستوس ودي يا زيابير أبيس ما تصار ما مطل أنا فيني أمين كريستوس أملاخ إذا بسزين ستعت يا بحاكم حق بيمان كاتب بيدكم بارك بعد قدس من فسكاتنا إذا بسزين ستعت يا تبخايق آمين يسوع كريستوس لكائنات يسفني كلمة سنبرتو تامشتون كم بنتها مقام سمر كادم قوم اسمرنا آمين سيد حتيات مركات قداسية زي المسكانة زي العبية زي قبول يكون حيث إبراهيم قداسية زاوية كريستيان دي أيكون آمين أملكنا أبرها قربان أبي تقبل كان مكنا كم بسبا هي سما كريو سنو تقولنا يا بسبب أبي تمدرس كتسانتين كم بدأت تقبل كم بدأت تقبل كم قدسم كالرو نهات باريا تقبل بجهات ياتو بزعل سنة وقف يوم كل سنة
ንዘለዓለም ዓለም አሜን። እግዚአብሔር ጓሳይ እዩ ዝጐድለኒ የብለይ ናብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንንሱ ነፍሰይ የህድኣ ምእንቲ ስሙ ኢሉ ብመገዲ ስጥቂ ይመርሓኒ በትረኻን ምርኩስካን የጻናንዓኒ እዩ ብሩባሩባ ድነሞት እኳ እንተኸትኩ ንስኻ ምሳኢኻ እሞ ክፉእ ኣይፈርን እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ጽዋኤ መሊኡ ይጅርብብ ኣሎ ብሓቂ ሳይልን ምሕረትን ኩሉ ዕድመይ ምሳይ ከም ዝኾና ፈልጥ እየ ኣብ ቤታ ኣብ ቤት እግዚኣብሔርካ ንዘለዓለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ንፀውዖኻ ናብ ምርዓ ዝኸድካ ምዝባረካሎም ነቲ ማይ እውን ናብ ወይኒ ዘለወጥካዮ ነዛ ኣብ ቅድሚኻ ዝቐርብን ከምኡ ግበሮ ሕጂ እውን ባርኮ ኣንጻሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኩኑ ደስታን ሓጎስን ምላን ሰናይ ነገርን ህይወትን መድሓኒትን ስርየት ሓጢኣትን ንልቦናን ፈውስን ምክሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም بحق صدقهم كعب بدم كان صوت ينصون طعم بركة يقول آمين يا بير أملاكنا بروح آمين تعالى مدحنا يسوع ساسون بروح آمين فنان عين من فهمت وأنا منفس كل سون بروح آمين يا بير أملاكنا بروح آمين مدحنا يسوع ساسون بروح آمين فهمت وأنا منفس كل سون بروح آمين ونسلس كل ساعة ولد منفس قدوس الكبر مسكانا نقبا لمن كل ساعة نزل عالم عالم أبوتاتين أحواتين انتين انت مسوات زنصليو زيابير زلمن كاي يقول يسمع غانا جبر قدس كان زغنا نكسلك نارون سكارياسن كم تقبل مسوات كان قربان كان قبل الكام سمعت نبر ربنا قدس مكسرات مصاف وكاد كتاب سماء وكلما بدريم عدد جرانا رميها بنا نحن زولنا كلنا كتانا لنا نفسنا احرقنا وكل فاتنا حايد كبر العالم لك وقزي يا مريم أنا قدس كريم الله سلامتا سلام لك له بعدنا غير كلي سكاهوس كلي أدك زيابير بويتا سراوي سلام لك له سريكان فرقسمون بروي وهم تتكا زيابير مساقي وهم تسيدي زسوتي حدانا عدلنا طلوة سيد كريستوس نتا بلدنا أسيس بقدس صلاتك ذكرني يا بير نبنتك حلوة مسوات كان قربان كان بغربتي قبل الكعب ويتاقة تدهن نسمر نسلسة جزيل ويتاقة تدهن نسمر ويتاقة تدهن نسمر ويتاقة تدهن نسمر أنصا بابزز لنا يوب فراتي يا بير ساتينا نقوم
شاورنا رضينا حلونا نغربنا تغللنا تماغنا نطعنا صعد صعدنا فتحنا اليوم بدا الدس على زيان بكل زمن ودنا بكم سلام حلونا كل زيان يا ملخنا
ንልምኖ ኣለና ዚአ ኩሉ እግዚአብሔር አምላክነ لعل كل قبرنا انت كل قبرنا وصور قبرنا مسكنك لنا سلسوركنا زرداخنا زحلقنا نباقا سلزبركنا تقبلكنا سلزعوكنا زمعنا سعد يوم سلزبسحنا مسكنك لنا هسو واسبك كما يمارن እግዚአብሔር ወይሳላሌነ ራይሶ ስለዚህ ልመነካለና ከምሕረት ካውደለና ተዛቅድስ ስለዚያን كل زمن يوتنا عذاب مجراب سلام كم تسمعنا قناتن كل مكان حوم رزقنا كل قبل شيطان مخرف فاسبات من العسلان وبيتا كبر ككلو زبخاونا كابدريات قدوس فتازونا زيتان زعيشنا زيتنا تمكربتين على السلام كرس تازاكن سلام ككلو فادنا وعن بنا فتنا يتونا حلو دغ وتنا ملغنا نحن نسكرس من تقرص بالزبار محرتين لتان سلام على من زمان من بس بلسن مسكانا قبل صنعات بزول كل من كل سان زل عالم عالم تنس حانت قدس بيت كريستيان تتمغان مسواتن كلاماتنا سرتنا زكرتا مسكنا بزعن وحدن حكم قول نصبر وكوبون على الجوال زبلهم ديتهم عمن قصص ما يقبل الله جل كله قبر بركات شيطان بتو እግዚአብሔር አምላክነ
ተንሥኡ ለጸሎት ተሳሃለነ ለኩልክሙ ዘመንፈስከ ጌታ ኢየሱስ ክርስቶስ ቀዳማይ አብ ሓደ ዝኾንካ ንጹህ ያብቃና ምሕቡ መንፈስ ቅዱስንካ ካብ ሰማያት ወረድካ ናይ ሕይወት ርስቲ ንስኻ ኢኻ መምጠልነት ዓለም ብዘይብሉ መስዋዕት ከምትኸውን ቀዲምካ ነጊድካ ኢኻ ሕጂ ካብ ሓውነትካ ሰማያት ምንመፀለና ኣለና ኣብ ቅርሰብ ኣብዚ ናትካ መንፈሳዊ ታቦት ዘንረናዮ ናብዚ ህብስተ እዚ ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ፀሓዮ ነዚ ህብስቲ እዚ ዝኻኸውን ለውጦ ኣብዚ ጽዋዕ ዝተኸደ ወይ ንክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕረጎን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻኢኸም ዕልሚ ምስጋናን ክብርን ስግደትን ንዓኻ ነቕርብ ኣለና ሩሩም ዝኾነ ሰማያዊ ኣቦኻ ንስማሑ ዓለም ዝኾነ ምሕወይ መንፈስ ቅዱስን ለምን ኩሉ ሰዓት ንዘለኣለም ዓለም በምሳት ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ዝዛሓል ቢልና ኣለና እሞ ንዳዊት ገጋ ከም ዝገነዝኹም ኣድያው ሴፍን ቀዲመስን ግባርን ብውቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም የምሎም ኩሉ ሰዓት ንዘለኣለም ዓለም ትእዛዝ ኣቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቦ ቂምን በቀልን ቅንዓትን ጽልእን ኣየህድር ስግዱ ለእግዚአብሔር በፍርሃት ጸሎት ጌታ ኢየሱስ ክርስቶስ ናይ እግዚአብሔር ኣብ ቃል ወይቲ መድኃኒትን ዝኾነት መከራ መስቀልካ ካባና ናይ ሓጢአት ማእሰር ዝበልተካ ቅዱሳን ተወልደካ መዛሙርትኻ ንሳን ዝኾኑ ኣገልገልትኻን ሐዋርያት ወፊትካ መንፈስ ቅዱስ ዘብለካሎም መንፈስ ቅዱስ ተቐበሎም ዝሓለም ኩሎም ሓጢአቶም ክሕደገሎም እዩ ዘይሓለኩሎም ግና ሓጢአቶም ኣይክሕደገሎም ዝበልካ ንግጅወነ ብዛ ቅዱስ ቤተክርስቲያን ካብ ኩሉ ግዜ ናይ ክነት ስራሕ ዝሰርሑ ንሳን ኣገልገልትኻ ኣብዚ ዓለም ዝሓጢአት ከሰስርን ኩሉ ማእሰርታ ዓመፃን ክፈትውን ካኣስሩን ጐይታ ንስኻ ስልጣን ክህነት ይብካ ኢኻ ሕጂኻ ምፍቀር ሰብካ ምሕረትካ ንድልና ኣለና ምንቲ ዘማረትካ ሰብቱና ንስና ቦታተይና ጌታተይና ቆተይና ሃተይ ምንታይ ምንቲ ትኹም ዝኾንካ ኣገልጋሊ ይኸውን ኣብ ቅድሚ መሰዊኻ ርሶም ኣድንም ዘለዉ ኩሎም ምእመናንን ኣምትን ልምነካ ኣለና መገዲ ምሕረትካ ዝረገልና ብሉ መሰብ ሓጢአትና ቁረፀልና ኦ ጌታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብፋት ልቢ ብግብሪ ኮነ ብምዝራብ ወይ ከዓ ፍጥረት ምምፃን ተበደልና ካ ናይ ሸርድኻ ምትፈልጥካ ምቆልዋ ምቀርሰብ ጌታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ነፃ ግበረና ኩሉ ዝባም ተሓዮም ኦ ጌታ ይርሚ ነፍሳት ኣግብርቲካ ናቲከ ኣቡነ ገብረ ስላሴ ኣቡነ ተክለ ሃይማኖት ሃብተ ማርያም ወለተ ህይወት ወለተ ማርያም ወለተ ሚካኤል ወለተ ምድን ነፍስ ኩሎም ሰማዕታት ኤርትራ أعرف نحن المفرس كاملنا قدس فاتك بمفصامات نحن أولوها بيتنا ملكنا ندعنا يسوع كريستوس نسقيكم مسكنا كلنا على قلبنا نسمع بزبنا ربها مسقى معرم عودنا بس كلشن لهم كل سان زاد عالم عالم እግዚአብሔር ምሕረቱ ሓደ ክገብረና ምንቲ ዝሓድነት ዝህብ ስጉን ደሙን ሰላም ንልምን ኣሎና ኣሜን። ኦ ጐይታ ይቕረ በለልና ናቱ እምነት ብንጹህ ክንህሉ ክበና ምንቲ ሃይማኖትና ንልምን ኣሎና ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና
ጎይታ ይቅረበለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ብእንቲ ትዕግስቲ ነፍሳትና ንልምን ኣሎና ጎይታ ይቅረበለና እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና ጎይታ ይቅረበለና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክበና ዕድሎም እውን ክኸፍለና ምእንቲ ላይካን ሃዋርያት ንልምን ኣሎና ጎይታ ይቅረበለና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ጎይታ ይቅረበለና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ክህበና ንዓቶም ምእንቲ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳትና ኣይርፍ እግዚኦ ነፍሲ አቡነ እንጦንዮስ ከምኡውን ምእንቲ ብፁዓን ሊቀ ጳጳሳትና አባ መቃርዮስ አባ ሲኖዳን ንልምን ኣሎና ጎይታ ይቅረበለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃቱን ፍርሃቱን ክሳብ መፈጸምታ ክህቦም ጻማኦም ድማ ክቕበል ምእንቲ ካህናት ንልምን ኣሎና ጎይታ ይቅረበለና እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና ጎይታ ይቅረበለና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንደብቲ መጻሕፍትን መዘምራንን ንልምን ኣሎና እግዚአብሔር ልመናውን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማውን ክቕበልን ምእንቲ መበለታትን ረዳኢ ዘይብለንን ንልምን ኣሎና አሜን። ጎይታ ይቅረበለና እግዚአብሔር አክሊል ድንግልና ክህቦም እግዚአብሔር ውሉድን አዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና ጎይታ ይቅረበለና እግዚአብሔር ዓስቢ ትዕግስቶም ክህቦም ምእንቲ እጉሳት ሰባት ንልምን ኣሎና ጎይታ ይቅረበለና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና ጎይታ ይቅረበለና እግዚአብሔር ሰናይ ዕድልን ሓጢአት ንምስስራይ ናይ ካልኣይ ልደት ጥምቀት ክህቦምን ብማተም ቅዱስ ሥላሴ ክሃትሞምን ምእንቲ ሓደስቲ ኣመንቲ ንልምን ኣሎና ጎይታ ይቅረበለና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና ጎይታ ይቅረበለና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና ጎይታ ይቅረበለና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱ ናቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና ጎይታ ይቅረበለና እግዚአብሔር ነገድ የማን ክመርሖምን ኣብ መሕደርዮም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና ጎይታ ይቅረበለና እግዚአብሔር ምእንቲ ነናይ ዕሎት ሲሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና ጎይታ ይቅረበለና እግዚአብሔር ፈጺሙ ኸረጋጎም ምእንቲ ሕዙናትን ጉህያትን ንልምን ኣሎና ጎይታ ይቅረበለና እግዚአብሔር ካብ ማሰርቶም ክፈትሖም ምእንቲ ስራት ንልምን ኣሎና ጎይታ ይቅረበለና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና ጎይታ ይቅረበለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም እውን ከፍሎም ምእንቲ ዝተሰዱ ሰባት ንልምን ኣሎና ጎይታ ይቅረበለና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልከሎም ምእንቲ ሕሙማትን ድውያትን ንልምን ኣሎና ጎይታ ይቅረበለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና ጎይታ ይቅረበለና
እግዚአብሔር በደሎም ከሐሰበ ካብ ቁጥዓውን ኣብ ምሕረት ተመሊሱ ፍጹም ዕርፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። አሜን። ወጎይታ ይቅረበለና። እግዚአብሔር ዝናም ኣብ ዘድልየ ስፍራ ከዝንም ምእንቲ ዝናም ንልምን ኣሎና። አሜን። ወጎይታ ይቅረበለና። እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንልምን ኣሎና። አሜን። ወጎይታ ይቅረበለና። እግዚአብሔር ምድሪ ዝራእን ዘጸድን ፍረ ክህባ ምእንቲ ፍረ ምድርን ኩልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። አሜን። ወጎይታ ይቅረበለና። በአብ መንፈስ ቅዱስ እንተንስ ልብናን ጠበቁን ሀቢ ኣብ መሰረተ ነቢያትን ሐዋርያትን ክህነት ጸሎትና ሰንቀበል ንእግዚአብሔር አምላክና ቀሪና ንለምኑ። ተንሥኡ ለጸሎት ሰላም ለኩልክሙ መንፈስክ
እግዚአብሔር አምላኽና ቀደም ባሪኻ ያስወድነው የቕፅር ያሪክኹም ዘበስካኹም ዋይ በሃል ባሪኻ ቀፅረ ሓጢኣተይን ሓጢኣት ኩሉ ህዝብኻና ፍርስ መላእኽና ቃቲ ኣብ ቅድሚያ ደው ኢሎም ለተጸጋ ተሓጐሲ ተሓጐስ ባህበል ክበላ እግዚአብሔር ምሳው እዩ ካብ ኣንስቲ ብርብቲ ኣስወድተ ለምንል ሓጢኣትና ካበልና ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ቅዱስ ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ
ቅዱስ ስሉስ ኩሉ ጊዜ የዜን ወዘልፈኒ ወለዓለመ ዓለም አሚን አሜን። ክብር ለስሉስ ቅዱስ ይደሉም ለአብ ወወልድ ወመንፈስ ቅዱስ ስሉስ ኩሉ ጊዜ የዜን ወዘልፈኒ ወለዓለመ ዓለም አሚን እግዚኦ ተሳሃለነ ኩሉን ጎይታናን መድሓኒናን ኢየሱስ ክርስቶስ ዘፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ዕብራውያን ምዕራፍ 9 ካብ ፍቕዲ 11 ክሳብ ፍቕዲ 21 ክርስቶስ ግና ናይቲ ድሮ መጺእ ዘሎ ሰናይ ነገር ሊቀ ካህናት ኮይኑ መጸ ኣብቲ ብኢድ ሰብ ዘይተገብረ ካብዚ ፍጥረት እዚ ዘይኮነ ብሉጹን ፍጹምን ድንኳን ከዓ ኣተወ ደንቢበላታትን ምራኹትን ዘይኮነስ ናይ ገዛ ርእሱ ደም ሒዙ ዘለኣለማዊ ድሕነት ረኺብልና ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ ደንቢበላታትን ኣራሑን ሓሙኽሽቲ ናይታ ዝሓረረት ኣርሕን ኣብቶም ዝረኸሱ ተነጺጉ ሰብነቶም ዘንጽእ ዝቕድሶም ካብ ኮነ ደም እቲ ብዘለኣለማዊ መንፈስ ገይሩ ገዛ ርእሱ ብዘይኣበር ንእግዚኣብሔር ዘቕረበ ክርስቶስ ግዳ ነቲ ህያው ኣምላኽ ምእንቲ ከገልግል ንሕልናና ካብቲ ሞት ዘስዕብ ግብሪ ክንደይ ኣዝዩ ዘየንጽሖ በዚ ምኽንያት እዚ ክርስቶስ ናይ ዝሓዳስ ኪዳን እዚኣ መንጎኛ ኮነ እቶም ጽዋዓት ነታ ዘተስፎም ናይ ዘለኣለም ርስቲ ምእንቲ ክወርሱ ካብቲ ኣብ ትሕቲ እታ ቀዳመይቲ ኪዳን ከለዉ ዝገበርዎ ሓጢኣት ምእንቲ ከድሕኖም በጃ ኮይኑ ሞተ ለብዋ እንተሎ ሞት ናይቲ ዝተላበወ ሰብ ምርግጋጽ የድሊ እዩ ምኽንያቱ ለብዋ ድሕሪ ሞት እዩ ዝጸንዕ እቲ ዝተላበወ ብህይወቱ ክሳዕ ዘሎ ግና ዝጠቕሞ የብሉን ስለዚ እውን እታ ቀዳመይቲ ኪዳን እኳ ክትስራዕ ከላ ብዘይደም ኣይተመረቐትን ሙሴ ድማ ነቲ ትእዛዝ ብምሉእ ንኹሎም እቶም ህዝቢ ነገሮም ደምራኹትን ዲበላታትን ምስ ማይ ወሲዱ ቀይሕ ጸጉሪ ኣብ ዕንጨይ ኣብ ጨንገር ስምዕዛ ኣሲሩ ኣምላኽ ክትሕልዎ ዝኣዘዘኩም ብደም ዝተሰርዐ ኺዳን እዚ እዩ እናበለኻ ነቲ መጽሓፍን ነቶም ህዝብን ነጸገሎም ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቑሑን ደም ነጸገሉ ከመይ ከምቲ ሕጊ ዝሰርዖ ዳርጋ ኩሉ ብደም እዩ ዝነጽህ ብዘይ ደም ምፍሳስ እውን ሕድገት ሓጢኣት የልቦን ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስ ጽርሃት Hebrews chapter 9, verse 11 to 21. Now the Messiah has appeared, high priest of the good things that have come, in the greater and more perfect tabernacle, not made with hands.
He entered the Holy of Holies once for all, not by the blood of goats and cows, but by his own blood, having obtained eternal redemption. For if the blood of goats and bulls and the ashes of heifer, sprinkling those who have defiled, sanctify for the purification of the flesh, how much more with the blood of the Messiah, who through the eternal Spirit offered himself without blemish to God, cleanse our consciousness from dead works to serve the living God. Therefore he is the mediator of the new covenant, so that those who are called might receive the promise of the eternal inheritance, because the death has taken place for redemption from the transgressions under the first covenant. Where a will exists, the death of the testator must be established. For a will is only valid when people die, since it is never enforced when the testator is living. That is why even the first covenant was inaugurated with blood. For when every commandment has been proclaimed by Moses to all the people according to the law, he took the blood of the cows and goats along with the water, scarlet wool, and hyssop, and sprinkled the scroll itself and all the people, saying, "This is the blood of the covenant that God has commanded for you." In the same way he sprinkled the tabernacle and all the vessels of the worship with blood. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ከምቲ ኣብ ቅድስ ጽርሐ ጽዮን ኣብ ልዕሊ ኣቦታትና ሐዋርያት ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ كسكارينا مغلنا ومسانا لبنا أنت سبنتنا قدس كفار كوتينا فأنا تقولنا يا حياتنا حدقنا وقويتان مسواتن باب القرآن من فسوعتنا بها كم نقرب برنا بسكانا خافت نقرلو قدسات دائرة شكاي حال ودها قويتان يسوع كريستوس مسمى فس قدسن آمين. كامل يوحنس ሐዋርያውን አገልጋሊውን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነገረ ቃል እዚዩ በረከቱ ምስ ኩላትና ህዝበ ክርስቲያን ምስ ኩሎም ሰማዕታት ኤርትራን ይኹን። ቀዳመይቲ መልእክቲ ዮሐንስ ምዕራፍ 1 ካብ ቁጥሪ 1 ክሳብ 6 ህይወት ዝህብ ቃል ብዛዕባቲ ካብ መጀመርታ ዝነበረ ንሕና ዝሰማዕናዮ بعينتنا زرعنايو زتأمتنايو بأداونا زرمسسنايو قال هيوت ننقركم علونا هيوت تقليسايا نحنا خاء رينا يا إنا نمسكرون علونا اتانا حناز تقلسات مسعبوز نبرت زل عالماوي هيوت دما ننقركم علونا مسانا حبرت من تخلوكم إلنا دما نتي زرعنايون زسمعنايون نعاقاتكم ننقركم علونا حبرتنا والمسعبون مسودو إيسوس كريستوسن يو أزين نتفلكم زلونا حاقوسنا ملو من تخون إلنا إنا إتا كاب كريستوس زسمعنا يا ناقاتكمون إن نقرأ زلونا ملغتي زيايا إزيابيه برهانيو أبو خاء سلمات زبلوه كتويلون مسؤول حبرت قالونا إنا بدنا أب سلمات انت نبرنا نحسو حقون عين قبرنا زلونا كمتي نسو أبرهان زلو أبرهان انت نبرنا قنا نعاد حدنا حبرت قالونا دم يسوع كريستوس ودون كابل حاتيات ينصحنا ايو
1 John chapter 1, verse 1 to 6. What was from the beginning, what we have heard, what we have seen with our eyes, what we have observed and have touched with our hands. Concerning the word of life, that life was revealed, and we have seen it, and we testify and declare to you. The eternal life that was with the Father and was revealed to us, what we have seen and heard, we also declare to you, so that you may have fellowship along with us. And indeed, our fellowship is with the Father and with His Son, Jesus Christ. We are writing these things so that our joy may be complete. Now this is the message we have heard from Him and declare to you. God is light, and there is absolutely no darkness in Him. If we say we have fellowship with Him and walk in darkness, we are lying and are not practicing the truth. ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዚ ዓለም እዝን ኣብዚ ዓለም እዝን ዘሎን ኣይፍተውዎ ተንሥኡ ለጸሎት ሳለነ ለኩልክሙ ጎይታናን ኣምላኽና ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ንሐዋርያት ገለጽካሎም ንስኻ ኢኻ ከም ምሕረትካ ዝኾነ ዘይስፍረ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ንዝምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻ ኢኻ ጎይታ ንዓና ውርሶምን ብፅሒቶም ንምውራስ ብቓና ክትገብረና ንልምነካ ኣሎና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንትኦም ዝመስረትካያ ቅድስት ቤተ ክርስቲያን ሓልዋ ናብ ምጓሰ ምእመናን ካባርክ ብፁዕ ንዕየማንካ ዝተኸልካያ ነዛ ተኽሊ ወይኒ እዚኣ ኣብዛ ሓያል ጎይታና ኢየሱስ ክርስቶስ ምስኡ ዘለካ ክብርን ምስጋናን ምስ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም መሰረት ሕግኻ ዝኾኑ ንጹሓን ሐዋርያት ረኸብ ዘናግሩ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ጓይማቲካ ኣቡነ ገብረ ሥላሴ ኣቡነ ተክለ ሃይማኖት ሃብተ ማርያም ወለተ ሕይወት ወለተ ማርያም ወለተ ሚካኤል ወለተ ምድህን ነፍሲ ኩሎም ሰማዕታት ኤርትራ ግብረ ሐዋርያት ምዕራፍ 11 ካብ ፍቕዲ 1 ክሳብ 10 ሐዋርያትን እቶም ኣብ ይሁዳ ዘለዉ ኣሕዋትን ኣሕዛብ እውን ቃል ኣምላክ ከም ተቐበሉ ሰምዑ ጴጥሮስ ናብ ኢየሩሳሌም ምስ ተመልሰ ግና እቶም ብግዝረት ዝኣምኑ ኣሕዋት ንስኻ ናብ ዘይተገድሉ ሰባት ኣቲኻ ምስኣቶም ከዓ በሊዕኻ ኢሎም ነቐፍዎ ጴጥሮስ ድማ ከም ዝስዕብ እናበለ ሓደ ብሓደ ክነግሮም ጀመረ ኣነ ኣብ ከተማ ኢዮጴ ክጽሊ ከለኹ ተመሰጥኩ እሞ ራእይ ረኣኹ እነሆ ከዓ ብኣርባዕተ መዓዝኑ ተታሕዘ ዓብዪ ነጸላ ዝመስል ነገር ካብ ሰማይ ወሪዱ ናባይ መጸ ናብኡ ኣተኲረን ተጠመጥኩ ከዓ ኣርባዕተ መሓውር ዘለዎም እንስሳ ቤትን ኣራዊትን ለመም ዝብሉን ኣዕዋፍ ሰማይን ረኣኹ ጴጥሮስ ተንስእ ሓሪድ ካብ ላዕ ዝብለኒ ድምፂ ከዓ ሰማዕኹ ኣነ ግና ጎይታይ ርኩስ ወይ ዘጸይፍ ከቶ ኣብ ኣፈይ ኣትዩ ኣይፈልጥን እዩ እሞ ኣይከውንን እዩ በልኩ ካልኣይ ግዜ ከዓ ነቲ ኣምላኽ ዘምጽሖ ንስኻ ርኩስ እዩ ኣይትበል ዝብል ድምፂ ካብ ሰማይ ሰማዕኹ እዚ ነገር እዚ 3 ሰዓት ኮነ
كم بحدش لما كله نفس ما يتسحبه نيزيابير قال مرأة عبية تلع على دماء قدس بدرسيان بزح توسخ قويتانا يسوس كريستوس كعز أمنوا بزحو እግዚአብሔር አምላክና መስዋዕት አቦና አብርሃም ተቀበልካ ኣብ ክንዲሳ ወዲ በጃኹም በጋዕዳ ዲኻ ዘውረድካሉ ኣቦይታ ከም መስዋዕትናን እዚ መዓዛ ጣዕናን ተቐበላ ኩሉ ድማ ብሳድኻን ምሕረትካን ካብ ኣላኽ ካብ ኩሉ ፀና ሓጢኣትና ንፅሓን ክንከውን ግበረና ኦ መፍቀር ሰባት ኩልና ንፅናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅና ኮይና ብደስታ ብሓጎስን ከነገልግል ኣብቅዓና ተንሥኡ ለጸሎት ተሳለን ሰላም ለኩልክሙ ምስለ መንፈስከ ኦ ጎይታ ወሰን ክሳዕ ወሰን ዓለም ዘላና ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣለና ምንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን እግዚአብሔር እውን ቅንዕቲ ዝኾነ ጸልዩ ጎይታ ነፍሳ መንጠኔስ ዓለባ መንግሥተ ሰማይ ማምሳግና ሓድሮ ሓላው ዘይለና ባጅዓይንኸው ምንጣል ተኽላው ዲያብሎስ ከይለታትንና ካባናት ተፈሊማና ፍቃድ ድማ ከይሳለኹና ኣብ ኩሉ ርሑሩሕን ሓላውን ኣመን ወርዋን ብለልና ምንቲ ርእሰ ሊቃነ ጳጳሳትና ኣባ አንጦንዮስን ምንቲ ብፁዓን ሊቃነ ጳጳሳትና ኣባ መቃርዮስን ምንቲ ኤጲስቆጶሳትን ቀሳውስትን ምንቲ ቁንዓት ሃይማኖት ዝኾኑ ኩሎም ክርስቲያንን ጸልዩ ጎይታ ንማሕበርና ዘክሮምን ባርኮምን ቅድስትን ብፅትን ዝኾነት ብዘይምስን ካለን ዘይምኮራትን ባርካ ግብሪ ፀጋ ዓብዱሎም ብናት ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክሮ ቤት ጸሎትን ቤት ምጥናን ቤት በረኸትን ድማ ግብሮን ኣናን ኣገልገልትኻን ብድሕሪና ንዝመፅእ ትውልድን ፀጋ ሃብና ክሳዕ መወዳእታ ዓለምን ሞዕልሃ ምንቲ ማሕበርና ሓለዋ ኩልናን ጸልዩ ጎይታ ኣምላኽ ይተንስሞ ጸላትካ ይበተኑ ቅዱስን ግሩም ዝጋጸሉ ሰባት ካብ ቅድሚገጽካ ይረሓቦ ዝበሃልና ኩሉ ግዜ ብኻድካ ብዝገብሩ በረኸትን ኣይላፋትን ትእልቤት ኣይላፋትን ምርፋት ኮኑ ባሕር ወድኻ ምስጋናን ስልጣንን ምስኡኑት መንፈስ ቅዱስን ዘለካ ለምኩልሳን ዘለዓለም ዓለም ድሕነት ልምለኪ ቅድስተ መላኺ ቅድስቲ ኩሉ ግዜ ትብሉ ላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ገጥና ጸሎትና ለኣላልና ፍቅሩ ወድኻ ርግጥና አሜን በሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓገልና ጎይታና ለምንልና አሜን ማርያም ቅድስት ንጽሕት ወላዲተ አምላክ ደስ ይበልኪ ደስ ይበልኪ ሰምት ልምኒ ሓጢኣትና ክሓገልና ክርስቶስ ወድኽ ለምንልና አሜን
ንጽሕት ድንግል ደስ ይበልኪ ደስ ይበልኪ ወአማኑኤል አምላክና ዘወለድክና ደስ ይበልኪ ደስ ይበልኪ ዝኾንክ ደስ ይበልኪ ደስ ይበልኪ ኢየሱስ ክርስቶስ ናይ ባዕልክ መጣዕሮ ዝኾንክ ምሕረት ብሓጢኣትና ምትሓድገልና ክዝክርና ልምነክለና አሜን። ዝውቱ ቢዘባርኮት ጅዜታ ጅዜተ ሎቱ ለመድኃኒነ ክርስቶስ ጣይቲ ማርያም ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለክብረት ምስሌ ተሳሃልነ
ለዓለም ዓለም አሜን። መላእክተ ሰማይ በኪዳነ ቃሉ ስልሳ ቃሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅር በል አምላክ ይቅር ጸሎትና መዝሙርና ማህሌትና ዕጣንና መስዋዕትና ሁሉ አምላክ ነፍሳት ተቀበለና አውደ ዓመትና ባርከና ቀድሰና ከምቲ አጽምቀኒ መዝረለት ደቀ መዛሙርትኻ ጾሞም ጸሎቶም ስባያን ተቐቢልካ ሓቶም ዝመለስካሎም ንዓና ድማ ኣምላኽና ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ግበረልና አውደ ዓመትና ባርከና ቀድሰና ናይ ሰላም ናይ በረኸት ናይ ረድኤት በዓል ግበረልና በረኸት ኣዴና ቅድስት ድንግል ማርያም ፈለና ነፍሳታ ግብቲባይናቲካ አቡነ ገብረ ሥላሴ አቡነ ተክለ ሃይማኖት ሀብተ ማርያም ወለተ ሕይወት ወለተ ማርያም ወለተ ሚካኤል ወለተ መድህን ነፍስ ኩሎም ሰማዕታት ኤርትራ ናይ ነፃነት ሃበና ሕዝና ነፃና ዓና ከምትና ወያ ዝመሃርካዮም ኣብ ሰማያት ትነብር ኣቦና ለበና ጽዋዕካ ኣለና ስምካ ይትቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ኣብ ምድሪ ይኩን ሰላም ለካባሁ ንስሬ ካባንስ ተከርሶን ኦም ተዘጋ እግዚአብሔር ንጻይ ስቲ ያስበል ኃጢአትና ሰሌና ዘተወለደም አሜን። ኦ እግዚአብሔር ምሳሌዩ ለዓለምና አፍቅር ወልድኺ ኃጢአትና ሓገና ቅዱስ ንአብ ወልድ መንፈስ ቅዱስ ክብር ምስጋና ይኩን ለምን ኩሉ ሰዓት ዘለዓለም አሜን። ተንስ ከማታቶም ቃል ቅዱስ ወንጌል ካብ ሰማዕ ግዘረም ጸሎት ቅዱሳን ቡቃት ግበረና ወንጌል ቅዱስ
ጎይታ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝክሮም ዘኩርና ንዝበሉና ዘክር ኦ እግዚኣብሔር ኣምላኽና ብሞት ዝቐደሙ ኣይርፎም ንዝሓሙ ብቕልጡፍ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ምስጋና ክሳኣንያም ነቕርብ ኣለና ንዘለኣለም ኣለም ቀደሰ ማሕደሮ ልዑል እግዚአብሔር ውስተ ማእከላ ይትታወቅ ወይረዳ እግዚአብሔር ፍጽመ وحيزو نختم أملاخ نتقدس بوتا محدرة العل زحقس ربا اللو أملاخ أما كلا اللو أكتنا وصنيا كوغح كلو أملاخ كردا أيو
ተስፋ በረከት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውን ቅዱስ በብጊዜ በብሰዓቱን ብምርሃብ ብምቅጥቃጥን ዘገልግሎን ዘመስግኖን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓን ዘለዓለም ዓለም አሚን። ኦ እግዚአብሔር አምላክና መድሓኒና መፈርሰ ንቅዱሳን ደቀ መዛሙርትኻን ንፃና ወርያትካን ክሳዕ ወሰን ዓለም ሰደድካ ንስኻኻ ኣመንቲ ስኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውን ኩሉ ሕማም ክሕዊን ካብ ዓለም ዓድን ዝንበርሑ ምስካን ዘላካየ ንስኻኻ ሕጂኻ ጎይተና ኣምላኽና ብርሃንካን ፅድቅኻን ላኸልና ናይ ልብና ናሕልናና ናዕንታ ብርሃልና ቃል ቅዱስ ወንጌል ካብ ጥዋት ክንሰምዕ ዝበቃና ግብረና ከም ሰማዕና ክንሰርሕ እምበር ክንሰምዕ ጥራሕ ይኩን ኣብ ክንዲ 130 60 ሚሰና ፍራቢ ሂወትና ክፈር ባርከና ናይ ህዝብኻ ኣበሳ ክትሓድግ መንግስተ ሰማያት ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ናብ ኣመስግንዎ ጌታና ኢየሱስ ክርስቶስ እውን ብሩኽ እዩ ንወልድ ኣመስግንዎ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቆሙ ወአጽምዑ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልክሙ ምስለ መንፈስከ ቅዱስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ በእግዚአብሔር ዘርአነ ወየብሩ ለአምላክ ያዕቆብ መዝሙረ ወሃቡ መዝሙር ዘምር
ጊዜ መሐረና ኩሉ ጊዜ ድማ ቀርበለልና አምላክና ትሕጅዝ በቃልካ ንዓና እዩ ንዓና ምዃን ፈሊጥና ድማ ክንነብረሉ ክንምርሓሉ ናብ ሰማይ ክንጥምተሉ ንስኻ ሓግዘና ኣብ ዳዕነትና ባርከልና ቀድሰልና በረኸታት የና ቅድስት ድንግል ማርያም ፈለና ነፍሳት አግብቲ ጓይናቲከ አቡነ ገብረ ሥላሴ አቡነ ተክለ ሃይማኖት ሀብተ ማርያም ወለተ ሕይወት ወለተ ማርያም ወለተ ሚካኤል ወለተ መድኅን ነፍስ ኩሎም ሰማዕታት ኤርትራን የነፍስ ዕረፍቲ ሃበልና ህዝብና ነፃና ናኸልና ከብትና ሐዋርያት ዝመሃርካ እዩ ኣብ ሰማያት ንግብር ኣቦና እንዳብልና ንፅዋዕካ ኣለና ሰማያት ንግብር ኣቦና ስምካ ይትቀደስ ስምካ ይምጻእ ፈቃድካ እንተ ኣብ ሰማይ ከምኡ ድማ ንዕለት መግብና ንመሃረና በደለውን ከለሃለና በደለና ወሳኝ ካብ አድነና በፈተና ይተቶና መንግሥትን ኃይልን ክብርን ዘለዓለም ናትካይ ምዃን ወእግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም ንቅሮ ኃይልና ክድንግል ቅድስቲያ ኮን ድንግል አደ እግዚአብሔር ተባህት ቤታ ሰራዊት ሰላም ይረቅሮ እሽቲ ካብ አንስት ብርክቴ ይኽእል ረከብሶም ንኽብል ኦም ለተጸጋ እግዚአብሔር ምሳሌ ኦም ስእቲ ደስ ይበልኪ ኃጢአትና ሰሪልና ፍቱ ወልደይ ኢየሱስ ክርስቶስ ምንታና ምሕረት ለምንልና አሜን ነዋ ወንጌለ መንግሥት መንግሥቶ ጽድቆ ዘአውፌና አውፈይኩከ ወየዲያቆን መንግሥተ ሰማያት ቀሪባ አላ እሞ እመኑን ተነስሑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንኩረ መንግሥቱ ዘለዓለም ዓለም ክብርን ምስጋናን ንዑይኹን ወንጌል ዮሐንስ ምዕራፍ 6 ካብ ቁፅሪ 47 ክሳብ 58 እቲ በኣይ ዝኣምን ግና ናይ ዘለዓለም ህይወት ከም ዘላቶ ብሓቂ ብሓቂ ብለኩም ኣለኹ ናይ ህይወት እንጀራ ኣነ እየ ኣቦታትኩም ኣብ በረኻ መና በልዑ እንተኾነ ሞቱ እቲ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጀራ እዚ እዩ እቲ ካብ ሰማይ ዝወረደ እንጀራ ዝወረደ ህያው እንጀራ ኣነ እየ ካብዚ እንጀራ እዚ ዝበልዕ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጀራ ከዓ ስጋይ እዩ ሽዑ ኣይሁድ እዚ ስጋኡ ክንበልዕ ከመይ ገይሩ ክህበና ይከኣሎ እናበሉ ንሓደ ሕዶም ተኻጥሩ ስለዚ ድማ ኢየሱስ ከም ዝበሎም ስጋ ወዲ ሰብ እንተዘይበላዕኹም ደሙ እውን እንተዘይሰተኹምሲ ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ ስጋይ ዝበልዕ ደመይ ሰቲ ናይ ዘለዓለም ህይወት ኣላቶ ኣነ እውን በታ ድሓረይቲ መዓልቲ ከተንሶ እየ ስጋይ ብልዕ ሓቂ እዩ እሞ ደመይ ከዓ መስ ሓቂ እዩ እቲ ስጋይ ዝበልዕ ደመ ሰቲ ኣባይ ነብር ኣነ እውን ኣብኡ ነብር ከምቲ ህያው ኣቦ ዝለኣኸኒ ኣነ ከዓ በቦ ህያው ዝኾንኩ ከምኡ ከዓ እቲ ስጋይ ዝበልዕ በኣይ ህያው ክኸውን ህያው ኮይኑ ክነብር እዩ እቲ ካብ ሰማይ ዝወረደ እንጀራ እዚ እዩ ከምቲ ኣቦታትኩም ዝበልዕዎ መና እሞ ዝሞቱ ኣይኮነን እዚ እንጀራ እዚ ዝበልዕሲ ንዘለዓለም ክነብር እዩ ብወዲ ዝኣምን ናይ ዘለዓለም ህይወት ኣላቶ ንኣምን ቃለ ቅዱስ ወንጌል እግዚአብሔር አምላክና ዘይትንበረብ ዘይትምድመሰብ ቃልካ ንሓደ ወደኻ
ጠበበቂና ዋኸመልስና ዓለም ሰደድካዮ ኦ መምህርና ናብዚ መብሪ ቁርባን ኣብ ንቐርበሉ ግዜ ብሓጢኣት ንኽሪት ከይንምለስ ንባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንመካሕ ኣይኮንናን ኦ ነዛባሪና ዝፈተኻያ ኦ መብቀል ሰብ ደግና ካብ ረኻ ንደልን ኣለና ንዓና ንምድሓን ዝገበርካዮ እዚ ምስጢር ዝስካ እንደምን ንዓናን ኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንምልሳስ በደልናን ብንዝላል ነሰናኻዮ መሰስሪ ተዳለወ ይኩን ኦ ኣብን ወልድን መንፈስ ቅዱስን ቅዱስንካ ክብርን ምስጋናን ይኩን ሎምን ቅዱሳን ዘለዓለም ዓለም እግዚአብሔር አብ ጌታና መድኃኒታችን ኢየሱስ ክርስቶስ ካብረኻ ልምን እንደልናለና ኦ ጌታ ወሰን ክሳዕ ወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር እግዚአብሔር አብ ጌታና መድኃኒታችን ኢየሱስ ክርስቶስ ኦ እግዚኦ አይረፍ ነፍሳ አቡነ አንጦንዮስ እስመ ተክነት ካብኡ ተኣመኑ ክሳዕ ዝብፅን ብዙሕ ዓመታትን ናይ ሰላም ዓልዓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንቶንዮስ ከመ ያዕርፍ እግዚእ
ነፍሶ በሰላም ወይ ሲምለነ ህየንቴው ኖላዊ ዋካ ዲበ መንበሩ ወብዘአገ አባይ ኤርትራ ወዲበለሳገ ረአበዊነ ብፁዓን ሊቃነ ጳጳሳት አባ ዲዮስቆሮ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ ምስለ መንፈስከ ኩሉን ዝሓዘ እግዚአብሔር አቦ ቤዛና መድኃኒና ኢየሱስ ክርስቶስ ንልምናለን ኣብ መቁረሰብ ካብ ረኸ ንልምን እንደልናለን ኣብ ጎይታን ማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ ሰማሃለን ቅድስትን እትን ክፋትካ ጎብናትካ ኮን ጸጋ ዓብድላው ቤት ጸሎትን ቤት ንጽሕናን ቤት በረኸትን ድማ ግበሮም ኣና ነበረትካ ካባና እንድሓድን ዝመፁን ዘለኣለም መዋእልሃብ ኦ ጎይታ ኣምላኸይ ተንስእ መጸላትካ ይበተኑ ቅዱስን ብሩኽን ስምካ ጸሉ ቅዱስ ካብ ቅድማትካ ይርሓቑ ዝበሃጉና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም
نبل كلنا بتبب እግዚአብሔር ጸሎተ ሃይማኖት አምባሉ አምላክ ገባሬ ኩሉ ፍጥረት ብዝፈጠረ ብሓደ አምላኽ ናምን አቦ ጎይታናን አምላኽናን መድኃኒናን ኢየሱስ ክርስቶስ አቐዲምና ከም ዝተናገርና ንህላዌኡ ምክንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ አቡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘሪ ሰብኣይ ካብ ቅድስቲ ድንግል ማርያም ሥጋ ለበሰ ብዘይ ሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪዚ ብሥጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሞታት ተፈሊዩ ተንሰ ናብ ዝለኣኾ ኣቡ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ይሰደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክወጽኡ ኢሉ ፈጢርዎም እዩ እምበኣር ኣብዛ ሥጋን ምስ ሥጋ ዘይትመውትን ዘይትብስብስን ነፍሲ ከም ዘለላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከተወሰስ ከም ዘይብሉ ንኣምን ብሓቂ ስለ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረኸ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ ንዕኡ ውዳሴን ማህሌትን ይኹን ሎምን ኩሉ ሳዕን ዘለዓለም ዓለም ኢየሱስ ክርስቶስ ዘሰረጸ እምይሁዳ እምስር ወእሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት እበይ ወባርኮት
ዋን ይቀበል ንጹሕ ዘይኮነ ግና ኣይቕረብ ንሰይጣን ሰራዊቱን ብተራለው መለኮት ሓዊ ከይነድድ ኣብ ልቡ ቅድሚ ንበቐልን ኣብ ልቡ ቅድሚ ኣብ ህልኑ እውን ዝሙትን ካልእ ሓሳብ ዘለዎ ኣይቕረ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ንስኹም እዩ ዝምለስ እምበር ብንጽናዕኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃከረ ወይ ዝሰሓቐን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጐይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘስካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ጐይታይን ኣምላኸይን ግባር ስርዓትን ዋሃብ ሰላምን ፍቕርን ክውዕልናን ቅንቅናትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሳናይ ናብርኦም ንዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ወረድካ ንሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑን ኩሉ ህዝቢ ሓደ ዝገበርካ እዮም ንስኻ ኢኻ ተንሥኡ ለጸሎት ሰላም ለኩልክም ምስለ መንፈስከ ዘላለም ዘለሃኮ ለሰብ ለሙስና ዘለዓለም ዓብይ እግዚኣብሔር ንሰብ ብዘይትፍራት በትርከ ቀደም ቀና ሰይጣን ናብ ዓለም ዝኣተሞ ብምፅሓያ ወድኻ ጎይታና መድሓኒና ኢየሱስ ክርስቶስ ዘጥፋኻ ካብ ሰማያት ተረፈ ሰላም ካ ንኩላም ትመላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኩን ኣብ ምድሪ እውን ሰብ ፍቕርን ሰላምን ይኩን እናበሉ ዘመስሉንኻ ስብሃት ለእግዚኣብሔር በሰማያት ካብ ኩሉ ርኩሰትን ዕውዳንን አንጻሕና ካብ ኩሉ ቅንቅንዓትን ካብ ኩሉ ሕሱም ምግባርን ሞትካ ብትምፅእ ምዝካር እከውን አንጻሕና ንኩልና እውን ብመሳዊ ምስዓም ንሓደ ሕድና ክንሰዓም ድልዋት ግበረና ጸልዩ እንደ ሰላም ፍጽምት ወፍቅር ታምሁ በበይናቲክሙ በአምልሃ ቅድሳት
فردي كابسكا كان دم كان وقت كان كنقبل عبنا نساق عمود زي بالله سماويتيا ويتانا بيسوع كريستوس من قدسين كبرين ستان قدر لك من كل سعن ذا العالم عالم آمين ويتانا مدحننا يسوع كريستوس كموتان مسنسين السماء كم عذابو كم صعب كيدان حواريات نغرم زيو فقرن محرتون مسر سلكنا قاساتنا ابا انطونيوس نفس معرف مستوصام قاساتنا مكاريس ما باشنا دام كنا بكريستيان كنا هاجرنا ترى سلاما برديتن للعالم عالم يحلولنا مثل نفسات اقرتقاناتك ابونا قبل سلاسي ابونا تقلع ايمانات ابت مريم ولت هيوت ولت مريم ولت ميكائيل ولت مدن مثل كلهم سمعتات ترى العالم عالم بسماء يهلو لبكم مسبسايوس تسالن تلو يحدقلو بلبو ترتر زحسب انتلو يمن نحلنا نورز اللو انتلو عيقرا أب حاتي أزود غنتلو زير السايمو عيرس دوي حلنا زغنا سبنتلو عيغرب زتمراسحن نسو زي كوننتلو يوقف كابت زازي يسوس زتفلين تلو يكلكل نبي عزكال الانتلو كم عاز ولد واحد رسو يرحق نفسو يدهن مسكال عيقفع عين كم عاتك زيادير يدم مسودون بيت كريستيان مزحلو قدسان ملاغتن زرينا برهان أبسل زلو
ነፍስኹም ተመልከቱ ሰብነትኩም አንጽሑ በደልብጻትኩም አይትዘክሩ ሓደ እኳ ምስ ብጻዩ ብቂም ከይብሉ አስተውዕሉ እግዚአብሔር ይርእዩ ልቦናኹም አልዕሉ ናብ መድኃኒት ሕይወት ንቕረብ ንዓና ዝተዋህበ ጸጋኻ ብጥበብ እግዚአብሔር ንቀበ ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ዘተውበለነ ጸጋ ምስለ ኩል ምስለ መንፈስ ቅዱስ እግዚአብሔር ናይ ምስጋና ቁርባን ሳልን ሕብረቱን ስእሰልን ወፊያድ ነፍሳውን ተንያስ ምስ ኩልና ኣጥበ ክርስቲያን ኮን ናኩቶ አምላክ ቅዱስ ፈጻሜ ነፍስን ወሀብ የሕይወትን ዘየማስን መዝገብ አቡሁ ለዋህድ ወልድ
ወረድከ ከመንድሃን ብከ ቅዱስ አምላክና እንመስግንካለና ነፍስና ፍጽም ትገብር ወሃብ ሕይወትና ዘይጠፍእ መዝገበ በቁ አቡን ሓደ ወድኻ ብኣኻ ክንድሕን ስለዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ናብ ሓይሉ ንስኻኻ ናዛ ፀጋ ሓቀኛ ኣእምሮን ስሑታት ተለብን ነፍሲ ተድሕን ዕብየት ትሑታት እንንረላ ሃገርና አንተ ውእቶ ምርጉዘ ጻድቃን ተስፋሆሙ ለስድዳን መርሰሆሙ ለእለ የታወቁ ብርሃነ ፍጹማን ወልደ አምላክ ሕያው ምርኩስ ጻድቃን ንስኻኻ ንተሰዱ ተስፎም ይዝህቦኹ መሊኦም ብርሃን ፍጹማን ወልደ ሕያው አምላክ ካብቲ ምስተዋህበ ዘይሕደቅ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ኃይለ ሃይማኖትን ዘይድወጥ ተስፋን ሃበና ንትሑት ሰብነትና ናይ መንፈሳዊ ምርሃብ ኦ ጐይታ ንሕና ባሮትካ ኩሉ ግዜ ፍቓድ ብቕንዕና ንጹሓን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ بنت بصير وكدوس رسالك أنا بابا ساتم أبا أنتنيوس وبصوبا أبا مكاريوس وأبا جنودان زيعبدوك بسلوتهم وبسلتهم استيفانوس قدامي سماي زكارياس كاهن ويوحنس مطلق ስሉስ ቅዱስ አብ ወልድ መንፈስ ቅዱስ ወላዲተ ክርስቲያን ዝኾኑ ብወርኸ ሰማያውያን ምድራውያን ባርክ ጸጋ መንፈስ ቅዱስ ናባና ኣብ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቦ ግበረልና እምነት ቅዱስ ሥላሴ ይኸውን ክሳዕ መወዳእታ እስትንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ኣብፅሓዮም መገሻን ፈውሶም ንመገሻን ዝኸዱ ቦታትና ኣዴታትና ንኣሕዋትና ንሓትና ብቕኑ መገዲ ምርሐዮም ሰላምን ብጥዕና ንናቦቶም መለሶም ንፋሳት ሰማይን ዝራማትን ባርኽ ከም መጠንቀቕ ጸጋኻ ናይ ዝዓመት እዚኣፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብፁን ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ዝርከቡ ሊቃውንቲ ቤተ ክርስቲያን ሰላምካ وأملاخنا ننفسه كبب اسمه أبكر محيالات غن سلام أبدحلهم
بقولنا حيمانة بينهم زماتون عرفوا نفسات أبواتنا نديتنا حواتنا نحطنا نعرف أبونا قبل السلاسي أبونا تكل حيمانة حتى مريم ولا تيوات ولا تمريم ولا تميكال ولا تمدن نفسهم عرف كرسوس أملاخنا أبي يرساليم سماوات وأقوم خافنا بطعم قربان بونيم بمهرم بمراتي بمقارجة من بمقارجة بمسحة نبابات بعض عبيد مقدس نزحل يبارك أو كرسوس أملاخنا حريت من ركابة في مسانات أقوم زلو كل من أخر حلم أقدم أفرين مدن قسم من بركة من سواد ضرب كفلم تقبلنا نتجنا قسم من طلع عبس بتونا معسد تتعسل أفسدتنا من كون زلو بمرين مجزات تتحدث أو ممرنا أو أملاخنا بمحرت كادحنا أو ممرنا يسوع كريستوس نبغى من سر الذي يذكرهم زادتنا كل ما سمع من قصة ذكرهم نعين حتى أتاني أمريكا ذكرني أو بيتا هذا خادحن رسالة مبارك نزل على محل ومن عبي يوم مهر مذيء وتسهل لكان papasat ebis koposat kasawis wadiakonat وكلهم حزب كريستيان ويتاون أخا نمسكن أخا ونبارك ولساون نلمنكا وبيتا بولولا نمزاق تبران تنقس كاف سماياتنا يرساليم تأمتا السلطانات بيتهم رئيس ملاك حيلا قاسي كبر منابرتي برهانات تلبس حقوسر لسان زبان كان بسنا قسات نخلو بإيد الحزن زملخنا بوئيخا حالو دغاء يسوس كريستوس من تدحنا تسغل لما بفقاد كايو لا تنبروا تنسى بقال كيدان كابو سمير كابو لبو قبركا نعم نبرار تملكتو نعم معصن دنقل سرد كايو أبكر ستة أنسى كونه بمنفس قدس مولاد تفتح نستوئل نادكا غبسم زبون قدس قرب سرعالكا كاب دنقل تولده አዳውን መከራ መስቀል ዘርጋቡን ዘአምኖ حمات من تغدحن مكر مسكت تقبل
በከመ ተዘከሮ ለያታዊ ዘየማን እንዘአሎ ክሊበ ሰንከልከል ዝበሉ ከጽንዕን እዩ ንተገድፉ ክረክብ ንሙታት ከተንስእ ንሞት ክስዕር ንማእሰር ሰይጣን ክበትር መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣብ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርህብ ንህፃናት ክዕቢ ትንሣኤ እውን ከግድ እዩ በታ ንዑ ዝሓዙላ በታ ለይቲ እቲኣ እደዊክሙ ቀሳውስተ ቅዱሳት ወብፁዓት ለእንበለ ነውር ከመ ዝንቱ አመስገነ ባረኸ ቆረሰውን ንደቀ መዛሙርቱ ዝብስ እዚ ንሕገት ሓጢኣት ምንታኹም ዝቑረስ ሥጋ እዩ እንክብልዑ ኢልሃቦ አሜን ከመ ዝንቱ ውእቱ በአማን ክትገብሩ ከለኹም መዘከርታ ይግበርዎ ከምኡ ጽቡቕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካ እዮ አሜን
ونخافك ونتعلمك نسألك ونحسب كل زبستزن زتوازن نقربت كلنا عقرنا خافن قوم نعاها خنقلقل نسغا عزيز كان نخمو سلازنات كبارتك نحنا بارتك او بيتان مسكنك كلنا آمين زيونا سبوكا كم حدشون زي العالم سلاسي نزبونك او بيتنا بسرنا بسوازن قدس منفس كان حيلك سدلنا لملكنا بيتنا مرحنا يسوع كريستوس سقام دمون كوغورون زي العالم على اكزيو معنا اكزيو معنا اكزيو بعد زلالم سلاسي دخونك او غويتا ابو يسوع كريستوس معاز مسكان لازم نقرب الكلام او بالفطرة النفس تردلك غويتا زي عبدنا خيقبا نقدسنا خاول لأن مسنا يكون زقربنا ومن مفرد سلام الله قسن نتفقاتنا يكوننا نشغالنا فوشي نمنفسها ومسانا يكوننا وبيتنا ملخنا ميدي عبي سمكايكا كابدس مركحلنا من حيلابن او بيتا آريا عبد الله مقدسكا أوشت مكاري جاب سمكا تسحبنا نعلا كل مخلومات كبار عالمنا موت يسمع ميدنقس كليات السنتر سلاوي الرقص نيتبعد من فسيعات كيسريا وتسير يلقس زي كمان الحق علاوي من المعادي دائرة يورن كان عادا يروح لفاق قصفة وكيفه دخام ينفع حوالي صاحبا حزب عليات عاديات لو كل يبتن او بيتا عند البنان عاكريا سكان غابو لسان كززخان قللان سغابين غايغم كذكرها منفس وقرانها كل زلزاكا نايزاقر آب ودون قالم نتم تقاز غلط قالم فتملا آزنا حلو آمين قحان تقاز لو حلو بحل لسان زمزمنها نتمار واي ما نتعمنا كل ጊዜ ቃልካን ዝገብሩ አድነ ንመበለት ርዳ ዘቅታማ ተቀበል ሃይማኖት ንዝመቱ አይረፍ ኦ ጎይታ ንዓናው ምስ ኩሎም ቅዱሳንካ ክብር ሃበና ንሳቶም ከም ዘስምርኻ ከነስምረካ ሓይሊ ሃበና በኩሉ ልብን አስተብኩ ለእግዚአብሔር አምላክነ ህብረተ መንፈስ ቅዱስ እናየ ከመ ይጸግወነ በከመ ሀሎ እሌወ ህዝብኻ ብቕንዕና ብንጽህና ንሓሉ ኦ ጎይታ ካብ ስጋኻ ደምካን ንቕበል ኩልና ሓድነት ሃበና መንፈስ ቅዱስ ሓይልን ብሓቅን ሃይማኖት ጽንዓት ክንመልእ ሃበና ኩሉ ሰዓት ንዓኻ ክንመስግን ወድኻን ፍቕርካን ኢየሱስ ክርስቶስ እውን ምስ መንፈስ ቅዱስ ንዘለዓለም ዓለም No.
መንፈስ ቅዱስ ከስሙ ለእግዚአብሔር ስሙ ምስለ መንፈስ
ኢየሱስ ክርስቶስ ስለምናለና ኣብ ኪሩቤል እትነብርን ኣብ ልዑላን መላእክቲ እተቐርፍን ኣምላኸይ ግዛእካ ኣለኹ ኣብ ብርሃን ዘለኻ ኣብ ታሕትን ዘለው ትፈልጥ ኢኻ ንኦ ንዓለም ተቕርፎ ተሰወረ ምስጢራ መስቀል ዝገለጽካ ንስኻ ኢኻ ከማኻ ከመሃርም ቅዱስ እምናሎ ብጉርህ ልብን ዝውዝኡልካ ጥዑም መዓዛውን ዘቕርቡልካ ሐዋርያት ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኩሉን ዝሓዝካ እግዚኣብሔር ኣምላኽና ኢኻ ዘክብሎ እግዚአብሔር አምላክን ስልጣን ዝሃብካዮም ናትካ ስልጣን ካብኣና ይተርሕቕ ምእንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ሎምን ኩሉ ሰዓትን ዘለዓለም ዓለም ሰራዊት Bye.
ክርስቶስ ንገኒ ለትቀውሙ አትቱ ርእሰክሙ ናፍራቤል እንትነብር እግዚአብሔር አምላክና ንህዝብኻን ርስኻን ብዓይኒ ምሕረትካ እትምልከት ንሰውትና ንስን ባሮትካን ንደቆምን ባረኽ ብንጹሕ ኢልና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾነ ንድሕነት ስጋን ነፍስን ኣብ ሰማይን ዘሎ መንግስትን ርስትን መበስን ብፍቓድካን ብሓደ ወድኻ ምስ እውን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ስግዱ ለእግዚአብሔር በፍርሃት ንሰግድ ወንሴብሐከ ጸሎት ወጎይታ ኩሉ ዓለም ዝሓትካ እግዚአብሔር ኣብ ቅዱስ ነፍስናን ስጋናን መንፈስናን ትውስ ንስኻ ኢኻ ኣብ ሓደ ወድኻ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርሳሖ እዚኣን ቤተ ክርስቲያን ካንጻየ ናይ ሴናብ ደገታት ክትፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንኻ ክበካየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ኮኒ ኣብ ዝፈታሕካዮ ድማ ኣብ ሰማይ ተፈትሐ ኮኒ ዝበልካዮ ንስኻ ኢኻ ሰብኩትና ምስትንባረትካ ኩሎም በብስሞም ብቃል መንፈስ ቅዱስ ተፈትሖ ናፃ ዝወፅን ይኩን ሓጥን በደለኛም ዝኾንኩ ብኣይ ብቃል ባሪኾም ብፍጠትን ዘይፍጠትን ተወደዶ ጎይታና ዘማገልገልትኻ ኣቦታተይና ዴታተይና ኣሕዋተይና ሓተይናትና ይክሓለዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓን ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሖ ናፃ ዝወፅን ይኩኑ ሓጥን በደለኛም ዝኾንኩ ኣይ በቃል ባሪኻ እውን ዝተፈትሑ ይኩኑ ኦ መሓሪ በዓል ዝምሕረት መፍቃር ሰብ ዝኾንካ እግዚኣብሔር ኣምላኽና ንዓለም ሓጢኣት ተረኽብ ናይ ሰብኩትና ምስትንባረትካ ንስሖም ተቐበል ናይ ዘለኣለም ሞት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንክደገሎም ንስኻ ለዋ መፍቃር ሰብ ኢኻ እሞ ኦ እግዚኣብሔር ኣምላኽና መዓል ዝምሕረት መዓልትካ ዝረኸበ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ስረየለይ ንኩሎም ሰብኩትና ምስትንባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስበን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቅረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈትሐና ነፃ ዝወጣና ንግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ ኣይርፍ ነፍሲ ኣቡነ አንጦንዮስ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን መደናግልን መነኮሳትን ረዳእን ጠዋርን ዘይብለን ተታማትን ሰብኩትና ንስን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ቁኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትና ኣሕዋትናን ሓትናን ዘክሮም ነፍሶም ምስ ኣብርሃም ይስሐቅ ያዕቆብን ኣንብር ኦ ጎይታ ነፍሳት ኣግብርቲካ ኣይማትክ ኣቡነ ኣርአያ ስላሴ ኣቡነ ተክለ ሃይማኖት ሃብተ ማርያም ወለተ ህይወት ወለተ ማርያም ወለተ ሚካኤል ወለተ መድህን ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን ምሓልን ምጓዝን ኣድሕነና ብክሕደትን ርክሰትን እስካዓት ንለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቅ ግበረና ኦ ጎይታ ኣፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅሓፈልና ጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብክ ዘለካ ሎምን ኩሉ ሳዕን ንዘለዓለም ዓለም እዝሊ
ናብ ግዕዝ ግዕዝ ናብ እዝኒ ቀለም ዝተቐየረ ግዜ ብዝሓለፈ ስጋ ብዝወደቐ ደም ዝነጠበ ዓይኒ ምሕረትካ ነፅረኒ አስተውል ቅድሳት ለቅዱሳን አሐዱ ቅዱስ ሳሉ ቅዱስ አሐዱ መንፈስ ቅዱስ ምስለ ኩልክም ምስለ መንፈስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እስተንሳሎ ክሙ አትጡ ርእሰክሙ እግዚአብሔር አምላክና አምስሓን ዘለዎ ዝኻት ምልካን ከመገተባትካ ቅርበለሎም ከምዚ ምሕረትካውን በለሎም ደምሰሎም ካብ ኩሉ እኩይ ከኣሰጉሮም ንሓልዎም ዝቐደመ ኣበሳኦም ሰማ ምእካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ጎይተና መላኽና መድሓና ኢየሱስ ክርስቶስ ብሞገሶም ብምሕረቱን ምስውን ምስ መንፈስ ቅዱስን ምስጋናን ጽንዓትን ክዘለካ ሎሞን ኩሉ ሰዓን ዘለዓለም ዓለም ተንሥኡ
ለጸሎት ሰላም ለኩልክም ምስለ መንፈስከ ወይታናን መድኃኒታችን ኢየሱስ ክርስቶስ አሜን። ካብ ንዝቕበሉ ህይወትን መድኃኒትን ስርየት ኃጢአትን ዝወሃብ እዩ። አሜን። ሓቂ ናይ ወይታናን መድኃኒታችን ኢየሱስ ክርስቶስ ክቡር ደም እዩ። አሜን። ካብ ንዝቕበሉ ህይወትን መድኃኒትን ስርየት ኃጢአትን ዝወሃብ እዩ። አሜን። አማኑኤል አምላክና ናይ ብሓቂ ስጋኡን ደሙን እዩ። አሜን። አሜን አሜን። ክሳዕ ድሓረይ እስትንፋስ እዚ ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእተ ማርያም ዝወሰዱ ምስ መለኮታ ሓደ ዝገበሮ ስጋን ደሙ ከም ዝኾነ እምነት ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ ምበልጠማ ጲላጦስ ብሰናይ ምክልነ ሰማዕ ዝኾነ ምእንታና ምንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን አሜን። ወለኮታ ትሽሪቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለ ካብኡ ብእምነት ንትቕበሉ ንህይወትን መድሓኒትን ዕርገት ሓጢአትን ክኸውን ምእንታና ሓሊፉ ሃቦ። አሜን አሜን አሜን። እመን እውን እዚ ናይ ጎይታና ኣምላኽናን መድሓኒትናን ኢየሱስ ክርስቶስ ስጋኡን ደሙ ከም ዝኾነ ንዑ ምስጋናን ክብርን ስግደትን ዝግበ እዩ። ስለዋ ሰማያዊ ኣቦን ስምዐወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም። እግዚአብሔር አምላከይ ባዘብለካ መስዋዕት ስጋ ወድኻ ኣለዎ ሓደ ወድኻ ምንታይ ሞይቲ እሞ በቲ ኩሉ ሓጢአተይ ኣስጌደይ እነሆ ኣዴም ዝመስስን ትውልድ ወድኻ ምንታይ ተርዓሎ ዝሳድን ናይ ባርያኻ ሓጢአት ዘስተስሊሙ ነደው ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ናደይ ሽንካርን ተቐቢል እዩ ምስሊ ሓንቁን ሰይጣን ውሽጢ ልበይ ኣትዩ ብመንቱ ወጊኒ እሞ ጎይታ ንሱ ከሳ ስለ ዝኾነ ምሕረትካ ሃበኒ ምኽንያት ሓጢአት ቀሊልኒ እዩ ካብራይተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ፋር ሰይጣን ኣድሕነኒ ጎይታ ንስኻ ንሰይ ንኣምላኸይ መድሓኒየይ ኢኻ እሞ ንዓይኒ ማርያኻ ስለ ነፍሰይ ስጋይና ከጸለይ ወይታ ኢየሱስ ክርስቶስ ሓጢአት ኣብተን ትዕስብና ሓደር ዝግባእና ኣይኮንኩም ናወቲዕካየ ኣብኔኻው ክፉሳት ርኢሐ እሞ ባርያኻን ብኣሳካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራሳት ሲሐየ ገለ ሰናይ ገይረለይ እንተኾነ ንዓይ ምፍጣርካ ምድሓነይ ሰብ ስለ ዝኾንካ ምንትኡ መስቀልካን መወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንሳእኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ዝተቐበልኩ ንመውቀስን ንመፍረድን ኣይኹነኒ መሓረደይ ኣይቕረበለለይ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኑን ብጸሎት ኩሎም ቅዱሳን መላእኽትን ኩሎም ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። ሃይማኖት አበው ዘቄርሎስ ምዕራፍ 73 ክፍሊ 17 ካብ ቅዱስ ቄርሎስን ካብቶም ካብ አድያመተ ግብፅ ዝተኣከቡ ሊቃውንትን ናብ ንስጥሮስ ዝተላከ መልእኽቲ
ንሕናስ ብጎይታና ኢየሱስ ክርስቶስ ንሱ ሓደ እግዚኣብሔር ቃል ንእግዚኣብሔር ኣብ ካብ ህላዊኡ መለኮቱ ዝተወልደ ካብ ኣምላኽ ሓቂ ዝኾነ ኣምላኽ ሓቂ ካብ ብርሃን ዝኾነ ብርሃን ኣብ ሰማይ ዘሎ ይኹን ኣብ ምድሪ ዘሎ ኩሉ ዝተፈጥረ እዩ ንብል ንገዛእ ርእሱ ትሕት ኣቢሉ ምእንቲ ምድሓንና በይኑ ወረደ ካብ ቅድስት ድንግል ማርያም ስጋ ተዋሃደ ካብታ ኣብ ማህፀን ዝሓደረላ ጀሚሩ ከዓ ምስኦም ሓደ ገበሮ ከማና ክጥነስ ፈተወ ከም ሰብ ድማ ካብ ድንግል ተወልደ መለኮቱ ካብኡ ኣየልገሰን ስጋን ነፍስን እንተተዋሃደ እኳ ሰብ ምስ ኮነ እውን ከምቲ ዝቐደመ ግብሩ በቲ ዘለዎ ኣርኣያ ኣምላኽ እዩ ብሓቅነት ህላዌኡ ከዓ ብግሁድ እዩ ስጋ ካብ ህላዌኡ ናብ ህላዌ መለኮት ተለወጠ እቲ ዘይምርመር ህላዌ መለኮት ከዓ ናብ ህላዌ ስጋ ተለወጠ ኣይንብልን ኢና ንሱ ዘይልወጥን ዘይቅየርን እዩ እንታይ ደኣ ኩሉ ሳዕ ብናይ ጥንቲ ህላዌኡ ንዘለዓለም ህልዊ እዩ ንኩሉ ዝመልእን ኣብ የማን ኣቦኡ ዝነብርን ክነሱ ኣብ ሕቕፊ እታ ዝወለደቶ ድንግል ህፃን ኮይኑ ተራእየ ከመይን መለኮት መቁጠርን መለክዕን የብሉን ሕሊና ኣይበፅሖን እዩ ብልሳን ክንገሩን ኣይከኣልን እዩ በቲ ምስ ስጋ ኣብ ሓደ ኣካልን ኣብ ሓደ ህላዌን ሓደ ዝኾነ ብቓል ንኣምን ነቲ ምስ ሕያዋይ ኣቦውን ምስ መንፈስ ቅዱስን ማዕረ ዝኾነ ንሓደ ወልድ ጎይታና ኢየሱስ ክርስቶስ ድማ ንዘለዓለም ዓለም ንሰግድ ኣሚን ከመይ ብሓድሽ ካብዚ መልእኽቲ እዚ ንሕናስ ነቲ ካብ እግዚኣብሔር ኣብ ዝተወልደ ቃል ንክርስቶስ ጎይቱ እዩ ኢልና ኣይንሰምዮን ኢና ንወልድ ንክርስቶስ ናብ ክልተ ኣይንኸፍሎን ኢና ጎይቱኡ እንተ ደኣ ጌርናዮ ድማ ኣብ ናይ ጸጋ ጸርፊ ክንወድቕ ኢና ስለዚ እግዚኣብሔር ቃል ኣብ ሓደ ኣካልን ኣብ ሓደ ህላዌን ምስ ስጋ ሓደ እዩ ቅድሚዚ ከም ዝበልናዮ ድማ ንሱ ብሓቂ ኣምላኽ ኩለን ጎይታ ኩሉን እዩ ኣምላኽ ኩሉን ጎይታ ኩሉን እዩ ስጋ ንቃል ግዙ ኣይኮነን ወይ ቃል ንስጋ ጎይታ ኣይኮነን ንስኻትኩም ነዚ ክትብሉስ ከምዚ ክትኣምኑስ ረሲእነት ክሕደትን እዩ መንፈስ ቅዱስ በላዒ ለህብስቱ ወይ ሰበይ ብልቃህን ጸጋ መንፈስ ቅዱስ ፈኑ ማእከለ ዛቲ ቅድስት ቤተ ክርስቲያኑ ወልቶ ከመ ቅጽበት አባላተ ክርስቶስ ይኩኑ በኃይለ ጥበቡ በመንገድሽኑ ሰላም ለክሙ ጻድቃን ወሰማዕት እለ አይረፍሙ በሃይማኖት በዝትገዛሉ ግመሪ በኩሉ ሰዓት ንበለሳ ኪያነ ንሳነሞ ለክሙ ጻድቃነ ዛቲ ዕለት ኩልክሙ ዕዱአነ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማጸነ ለክርስቶስ ኩነኔካ ባለሀገር ጽድቀከን ለወልደ ሀገር
ክርስቶስ ማረን ክርስቶስ ማረን ክርስቶስ ክርስቶስ ማረነ ክርስቶስ ላይለን ማርያም ጸልዩ ዘንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበዝክረ ኢየሱስ ክርስቶስ ሰብሖ ቅዱስ ቅዱስ ሎዝ ዘይትነግር ሀበኒ ከመ እንሣእ ለሕይወት ዘንተ ሥጋ ወለመንዘረ ኩነኔ ሀበኒ በፍሬ ዘያዘምርከ ከመ አስተሪ በስብሐቲከ ወይሁለከ እንዘ እገብር ዘዚአከ ፈቃድ በተአምኖ እፄዋከ አበ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡሕ ወለ
ስብሐት ለዓለመ ዓለም እስማያን አንተ እኩት ወዝኩር ወለከ ስብሐት ለዓለመ ዓለም እስማያን አንተ እኩት ወዝኩር ስብሐት ለዓለመ ዓለም እስማያን አንተ እኩት ወዝኩር ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምር ዘሥጋን ደምን ዘይቆም ሕይወት ሆነንያብኒ አክብራ ምትክለ አስካፈቃድ እናገበርኩ ድማ ምንቲ ንዓኻ ክነብል መስመረካ ፍርያለኒ ብእምነት ኣቦ ኢለ ጽዋዕካ መንግሥትኻ እውን ጽውዕ ስለዚ ኦ ጎይታ ስምካ ብናይ ቀደስ ንስኻ ሓያል ምስጉን ጽቡቕ ይሃሞ ንዘለዓለመ ዓለም ምስጋናና ይኹን እስማያን ለአንተ ወስቡዕ ወለከ ስብሐት ለዓለመ ዓለም እስማያን ለአንተ ስቡዕ ወለከ ስብሐት ለዓለመ ዓለም እስማያን ለአንተ እኩት ወዝኩር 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 ወለከ ስብሐት ለዓለመ ቅዱስ ቅዱስ ስሉስ ዘይምር ዘሥጋን በዘይመን
ሕይወት ሆነኒ አብኒ ኣብ ግርማ ምእንቲ ክርበር ናብ ካመባን እናገበርኩ ብድሕሪትን ዓኻ ክነብር በስመረካ ፍርያብለኒ ብእምነት ኣቦይ ለፅዋዕካ መንግሥትኻ እውን ዝፅውዕ ስለዚ ኦ ጐይታ ስምካ ባና ይገረስ ንስኻ ሓያልን ምሱንን ጽዮናዊ ንዘለዓለም ዓለም ምስጋናና ይኹን እስማያ አንተ ኮቴ ወስቡይ ወለከ ስብሐት ለዓለመ ዓለም እስማያ ይሁን ወስቡይ ወለከ ስብሐት ለዓለመ እስማያ አንተ ኮቴ ወስቡይ ወለከ ስብሐት ለዓለመ ዓለም እስማያ ወለከ ስብሐት ለዓለመ እስማያ አንተ ኮቴ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በሰማዩ ሰብሕዎ በኪያቱ ሰብሕዎ በከመ ብዛብዩ ሰብሕዎ በቃለ ከርሥ ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በድስት ሰብሕዎ በአውታር ወበንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ለእግዚአብሔር ቅዱሳት ነስያነ ከመ ለአይወደ ነፍስ ይኩነነ ፈውስ ዘተመጦ ማፀን እንዘ አንሴብሖ እግዚአብሔር አምላክነ ንጉሰይን አምላኸይን ልዕለብለካ ኣለኹ ኩሉ ሰዓን ዘለዓለም አቡነ ዘበሰማያት ተመጦ
ከም ስጋሁ ቅዱስ ወይም ደሙ ክቡር ለክርስቶስ ካን ስንቃውን ምስጋና ቅርብ ዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ ምስጢረ ክብርተ ወቅድስተ ምስጋና እግዚአብሔር ይዛለን እስከ ዘለለሰ ሁሉ ድማን ቅዱስ ስሙ ይመስገን ዘለዓለም ዓለም ጻድቃን መራሒን ቅዱሳን መመክሒ ኦ ጎይታ ቅዱሳን ዓቓቕርያ ዓይንታ ኣይምርሃበና ኣእዛንና እውን ናትካ ናይ በይንኻ ቃል ክሰምዕ ሃበና ነፍስና ካብ ፀጋኻ ካብ ፀገበሲ ሄር መፍቃድ ሰብ ንዝኾንካ ጎይታ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላክነ ስመራ ለነፍሰ ዚኣነ ወሂልና ንጹሃ ዘይጸነን ጸግወነ ኣምላኽና ነዛ ነፍስና ስመራ ናትካ ስጋ ናትካ ደምን ተቐበልና ንዓናም ትሑታት ባረትካ ዘይቀነን ንጹሕ ኢልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብሩኹን ምስጉንን እዩ እሞ ሎሞን ኩሉ ሰዓን ንዘለዓለም ዓለም ምስጋናን ክብርን ንስምካ ይኹን ይእዝየኒ زلفني ولا أعلم ينبلو ملائكة السماء أملاخنا كم نقوق سعزة سعزية بمحلية جميرنا كسع مسوات مقراك كله بزح أملاخنا إسخاء تقبل لنا إسخاء تحقوس له سمكا لعزو لله نحنا لما أملاخنا قد كان نريد القبر لنا يبلا معيو قد السقاخان ستنا يو قدام كان السقاي بالحقي دمي لما مستحقي السقاي يبلع دمي ستي مساي نبر عني مسؤول نبر يلك أخم أملاخنا زمرج أنا كون لما حسها حجزنا سأمنا نيرنا أملاخنا نقدس جاخان نقدر كان كنبك عن سها حجزنا بركات عدينا قدس رنجل مريم كفلنا أو دعمتنا ناي بركات ناي سلام
ናይ ረድኤት ክበረልና ሰላም ብጣዕና ሓሊኻ ድማ ዝመፅእ ዓመት ብሰላማት ኢልካ ናይ ዝመፅእ ዓመት ሰባት ክበረና ነብሳት ኣግብቲ ካይማቲከ አቡነ ገብረ ስላሴ አቡነ ተክለ ሃይማኖት ሀብተ ማርያም ወለተ ህይወት ወለተ ማርያም ወለተ ሚካኤል ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንፅንዕ ኣኽባኻ ይምስኻ ፀናንዓልና ኣብ ሰማያት ትንብር ኣቦና ስምካ ይቀድስ መንግስትኻ ትምፃእ ፍቃድካ ምታ ብሰማይን ከምኡ ድማ ምድሪ ይኹን ናይ ሕዚ መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና እኳ ኣድሕነና ንፈርሕ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢና ኣሜን ኦዝት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናኸ ድንግል ኢል ስጋኹን ድንግል ኢል ኣደ እግዚኣብሔር ፅሩዓት ጎይታ ሰራዊት ሰላም ለክለኹ ስኻ ኣንስ ብርክቴር ፍረከስኹም ብርኩይ ኦም ተፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪልና ነፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ክሳብ ሰዓት ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንንስሓ ንቅዱስ ኣምልኾ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ። ቶም ኣብዚ ቅዱስ ዕለት ክትሳተፉ እንዳደለኹም እንዳደለኽን ገለ ብስራሕ ገለ ብጥዕና ምስኣን ገለ ብመጓዓዝያ ብዝተፈላለየ ምኽንያት ክትመፁ ዘይከኣልክን ኣብ ዘለኹም ምኾንኩም ብኣንካ ኣድዎን ብትብኣትን ትከታተልዎ ዘለኹም ከዓ ቅድስት ቤተ ክርስቲያን ትብሕቡእ ዝርኢ እግዚኣብሔር እሴተ ጻድቃን ኣስበ ትሑታን ይኽፈልኩም ትብል ናይ እግዚኣብሔር ቅዱስ ሰናይ ፈቓድ ኮይኑ ሱባኤና ብሰላም ተፈጺሙ ኣብዛ ዓብዪ በዓል ዕርገተ ስጋሃ ናይ ኣዴና ቅድስት ድንግል ማርያም ንምውዓል ዘብቃዓና ናይ ባህር ምስጋና ይብፅሓዮ። ሎሚ እንታይ ዝኾነል እዩ? ሎሚ ናይ ኣዴና ቅድስት ድንግል ማርያም ዕርገተ ስጋኣ ይብል። ብዙሓት እግዚአብሔር ዝፈቐዶን እግዚአብሔር ዘስመሩ ብዙሓት ዝዓረጉ ኣለው። ንኣብነት ሄኖክ ካብቶም ሞት ከይጠዓሙ ሓመድ ኣዳም ከይለበሱ ዘለዉ ክሳብ ሕጂ ሄኖክ ነቢ ኤልያስ ኣለው። ካብ ፍጡራት ግን ሞት ጥዒሙ ሓመድ ኣዳም ለቢሱ ዝዓረገ መጀካ ኣዴና ቅድስት ድንግል ማርያም ካልእ ዋላ ሓደ የልቦኒ። ነዚ ታሪክ እዚ ቅዱስ ታሪክ ዝፀሓፈ ዘዳለወ ዮሃንስ መጥምቕ እዩ። ዮሃንስ ወንጌላዊ ውሬታ ዮሃንስ ማለት ወንጌል ዝፀሓፈ ሰለስተ መልእኽታት ዝፀሓፈ ራእይ ዮሃንስ ዝፀሓፈ ከዓ እዩ። ድሕሪ ዕርገታ ብሰማያዊ ክብሪ ዝረአያ ዮሃንስ እዩ። ኣብ ራእይ ዮሃንስ ምዕራፍ 12 ቁፅሪ 1 ዓብዪ ትእምርቲ ድማ ኣብ ሰማይ ተራእየ፣ ሰበይቲ ፀሓይ ተወንዚፋ ወርሒ ከዓ ኣብ ትሕቲ ኣእጋራ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተራእየት እዩ። እቲ ናይ ሄኖክ ዕርገት ንብዙሓት ነቶም ናይ ወዲሰብ መወዳእታ ዝመርየት ዝረአዩ ኢሎም ተስፋ ቆሪፆም ዝነበሩ ዓብዪ ተስፋ ኮይንዎም እዩ። ኣብ ዝክረ ቅዱሳን እዚ መጽሓፈ ስንክሳር ንብሎ እግዚአብሔር ብቅዱሳኑ ኣብ ቅዱሳኑ ዝገበሩ ተኣምራት ዝገልጽ ብስመ አብን ወልድን መንፈስ ቅዱስን ሓደ ኣምላኽ ዕለት 16 ነሓሰ
በዛዕለት ዚኣ ነድየና ቅድስት ድንግል ማርያም ወላዲተ ኣምላኽ ዕርገት ስጋኣ ናብ ሰማይ እዩ። ድሕሪ ዕረፍታ ሃዋርያት ንሳ ካብኦም ብምፍላያ ይሓዝኑን ይትክዙን ነበሩ። ምክንያቱ ንዓኣ ብምስኣኖም ዘኽታማት ኮይኖም ስለ ዝነበሩ እዩ። ድሕሪ ዕረፍታ ሃዋርያት ንሳ ካብኦም ብምፍላያ ይሓዝኑን ይትክዙን ነበሩ። ጎይታና ግና ንዓኣ ብስጋ ኸሪኦም ከም ዝኾነ ኣተስፈዎም። ዮሃንስ ወንጌላዊ ኣብ ሃገር እስያ ክሰብኽ ከሎ ብ16 ነሓሰ ናብ ገነተ ትፍሲህ ተመስጠ። ንጎይታና ድማ ኣብቲ ናይ ኣዴና ማርያም ስጋ ዘለዎ ኣብ ዕፀ ሕይወት ተቐሚጡ ረኣዮ። ንሸውዓተ ሊቃነ መላእኽቲ ድማ ንምድሪ ክጽውዕዋ ኣዘዞም። ንሳቶም ድማ እግዚአብሔር ስጋ ንጽሕት ወላዲቱ ኸተውፅእ ይእዝዘኪ ኣሎ በልዋ። ሽዑ ስጋ ኣዴና ቅድስት ድንግል ማርያም ካብ መቃብር ካብ ውሽጢ ዕፀ ሕይወት ወፀ። ጎይታና ድማ ኣጸናንዓ ፍቅርቲ ወላዲተይ ናብ መንግስተ ሰማያት ናብ ናይ ዘለዓለም ሓጎስ ክዕርገኪ ንዕናባ ይበላ። ሽዑ ኩሎም ናይ ገነት ኣእዋም ደነኑ መላእኽትን ሊቃነ መላእኽትን ከዓ ኣዕረግዋ። ጻድቃንን ሰማዕታትን ከዓ ምስኦም ሰገዱላ። ኣቦኣ ዳዊት ከዓ ከም ዝናበለ ኣመስገና። ኣተ ንግስቲ ጽሩይ ወርቂ እታ ንግስቲ ጽሩይ ወርቂ ተሰሊማ ኣብ የማንካ ትቐውም። ኣብ የማን ወዳን ኣምላኻን ከዓ ብዓብይ ክብሪ ተቐመጠት። ኣብ ሰረገላ ኪሩቤል ተቐሚጣ ናብ ሰማያት ዓረገት። ዮሃንስ ከዓ በኣኣ ተባሪኹ ተመሪቑ ካብ ሰማይ ወረደ እሞ ንሃዋርያት ብዛዕባ ስጋ እግዝእትነ ማርያም ተኣኪቦም ክሓዝኑን ክትክዙን ረኸቦም። ዮሃንስ ከዓ ትዝረኣዮ ነገሮም ስጋ እግዝእትነ ማርያም ብዓብይ ክብርን ማህሌትን ናብ ሰማይ ከም ዘዕረግዋ ነገሮም። ሃዋርያት ከዓ እዚ ምስ ሰምዑ መሊሶም ኣጸቢቖም ሓዘኑን ተከዙን። ምክንያቱ ከምቲ ዮሃንስ ዝረኣዮ ስለ ዘይረኣዩ እዩ። ክሓዝኑ ከለዉ ከዓ ጎይታና ኢየሱስ ክርስቶስ ምስጋና ንዑ ይኹን ተገልጸሎም። ኦ ውሉድ ሰላም ሰላም ንዓኹም ይኹን በሎም። ብዛዕባ ናይ ኣደይ ደኣ ንምንታይ ተሓዝኑ? እኒኹ ኣነ ኣለኹ ንዓ ኸርየኩም እሞ ልባትኩም ክሕጐስ ይበሎም። እዚ ምስ በለ ብዓብይ ክብሪ ናብ ሰማያት ዓረገ። ካብኡ ሃዋርያት ዓመት ሙሉእ ተቐመጡ። ባሕቲ ነሓሰ ምስ ኮነ ዮሃንስ ንዕበሉ እዘን ክልተ ሰሙናት ንጹምን ንጸልን እሞ ንጎይታና ንለምኖ ናይ ኣዴና ቅድስት ድንግል ማርያም ስጋ ኸርእየና ብቑዓት ክገብረና በኣ ከዓ ክንሕጐስ በሎም። ከምቲ ዮሃንስ ዝበሎም ከዓ ጾሙ። 16 ነሓሰ ምስ ኮነ በዛ ዕለት እዚኣ ጎይታና ንኹሎም ሃዋርያት ናብ ሰማይ መሰጦም። ነዴና ቅድስት ድንግል ማርያም ድማ ኣብ የማን ፍቁር ወዳ ተቐሚጣ ብዓብይ ክብሪ ብስጋ ኣረኣይዋ። ኣእዳዋ ዘርጊሓ ከዓ ንሃዋርያት ንነፍሲ ወከፎም ባረኸቶም መረቐቶም። ንሳቶም ከዓ ኣጸቢቖም ተሓጐሱ። ጎይታናን መድሓኒናን ኢየሱስ ክርስቶስ ምስጋና ንዑ ይኹን። ኣብ ቅዱስ ስግኡ ካህን ኮነ። እስጢፋኖስ ሊቀ ካህናት ከዓ ምስኡ ኣገልገለ። ዮሃንስ ቁሙ ብፍርሓት በለ። ኩሎም ሃዋርያት ኣብ ዙርያ መሰዊእ ይቆሙ። በቲ ግዜቲ ቅድሚ ይፈጺሙ ከምኡ ዝበለ ኮይኑ ዘይፈልጥ ዓብይ ሓጉስ ኮነ። ጎይታና ስርዓት ቅዳሴ ምስ ወድአ ምስጢራት ቅድሳት ሃቦም። ጎይታና ኢየሱስ ክርስቶስ ከዓ ንእግዝእትነ ማርያም ንደቅኸ ሃዋርያት በዛ ዕለት እዚኣ ኣብ ኩሉ ዓለም መዘከርካ ዕርገትኪ ክሰብኩ ንገሪዮም በላ። ኩሉ መዘከርታ ክዝገብር ኣነ ኩሉ ሓጢኣቱ ክድምስሰሉ እየ። ሓዊ ቅፅዓት ኣይክርእን እዩ። ኩሉ ነፍሲ ዝሕሉ በዛ ዕለት እዚኣ ናብ ሰማይ ዝዓረክሉ ምስጢራተ ቅድሳት ማለት ቅዱስ ቁርባን ዝቕበል ምሕረተይ ክትሕልዎ ክምሕሮ እየ በላ። እግዝእትነ ማርያም ከዓ ኦ ፍቁር ወደይ እንሆ በዒንቶም ሪኦም በእዛኖም ሰሚዖም በእዳዎም ተቐቢሎም ኣለዉ በለቶ። ከምዚ ክትዛረብ ከላ ጎይታና ሰላምቲ ወሃቦም። ንሳቶም ሃዋርያት ከዓ ናብቲ ናብ ደብረ ጎይታናን ነዴና ቅድስት ድንግል ማርያም ሰጊዶም ናብ ደብረ ዘይቲ ተመልሱ። ንዓ ከዓ ኦ ፍቁራን ኣሕዋት ንዓና ከዓ ኦ ፍቁራን ኣሕዋት ነዴና ቅድስት ድንግል ማርያም ናብ ሰማይ ዝዓረገትሉ መዘከርታ ዕርገታ
بحاجوسن بدستان كنجبر يجبأنا نسا كل جزية ምእንታና ናብ ፍቁር ወዳ ጎይታናን መድኃኒያን ኢየሱስ ክርስቶስ እትልምንያ ምስጋና ንጎይታ ይኹን ጸሎታን በረኸታን ምስኩልና ህዝበ ክርስቲያን ይኹን ለዘለዓለም ዓለም አሜን። ስለ ቃላቱ እግዚአብሔር ዝተመስገነ ይኹን። ንሕና ግና ሃገርና ሰማያትዩ አውኻ ንጎይታ ኢየሱስ ክርስቶስ ንጽበ ኣለና ኢል ዕርገት ጎይታና ኢየሱስ ክርስቶስ ዕርገት ቅዱሳኑ ንዓና ኸዓ ዓብ ተስፋ ከም ክርስቲያን እንጽበዮ ዝህይወት ዝኽሓልፍ ከሎ ዝስጋ ዝኽብስብስ ከሎ ከምቲ ኣብ መክንዮ ንሕናስ ዘይትፈርስን ዘይትብስብስን ነፍሲ ኣለሃና ናብኻ ንጎይታ ንጽበየሎና ዝብል ኣብዛ ዓብዪ ክብሪ እግዚአብሔር ነቶም ዘኽብርዎ ነቶም ዝእዘዝዎ ኣዴና ቅድስት ድንግል ማርያም 64 ዓመት ኣብዚ መሬት እዚ ርእሳ ተጽልለሉ ቤት እውን ኣይነበራን ኣይተጻሕፈን ከምኡ ኢሉ በቲ ኩሉ ተሓልፎ ዝነበረት ሓንቲ መዓልቲ ኣማሪራ ተዛሪባ ዝብል ኣይተጻሕፈን ኢሉ ስለዚ ንዓና ትዕግስታ ዓቕላ ለውሃታ ኣብነትና እሞ ኣሰኣሰር ትዕግስታ ኣሰኣሰር ዓቕላ ክንስዕብ ናይ እግዚአብሔር ቅዱስ ፈቃድ ይኹነልና። ስለዚ ከምቲ ክንሰምዖ ፀናሕና ሎሚ ዕርገተ ስግኣ ናይ ኣዴና ቅድስት ድንግል ማርያም እዩ። ርሑስ ኣውደ ዓመት ይግበረልና። ከምቲ ክሳብ ዝሰዓዝ ብድሓነ ሰላም ዓቂቡ ኣብዚ ቅዱስ ዕለት ክንሳተፍ ዘብቅዓና ንዓመታ ከምዚ እዋን ብበረኸት ብጥዕና ብጸጋ ብጽድቂ ክንሳተፍ ናይ እግዚአብሔር ቅዱስ ፈቃድ ይኹነልና። ንቃል እግዚአብሔር ብህድኣትን ብጥባትን ጸኒልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም። ስለ ቃላቱ እግዚአብሔር ዝተመስገነ ይኹን። አሜን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ስጋ ነፍስ ድጋነ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ ፋሲካና በኪ ፋሲካን ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ በምድሪ እምነትና ንምጽና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ አሜን ሃሌሉያ ኦሜጋ አልፋ ንሕና ኩልና ካምልኣቱ ጸጋ ተቐቢልና ሓጣን ከለና ካምልኣቱ ጸጋ ተቐቢልና
ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኩልና ካብ ምልኣቱ ጸጋ ተቐቢልና ሓጣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኩልና ካብ ምልኣቱ ጸጋ ተቐቢልና ሓጣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኩልና ካብ ምልኣቱ ጸጋ ተቐቢልና ሓጣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኩልና ካብ ምልኣቱ ጸጋ ተቐቢልና ሓጣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኩልና ካብ ምልኣቱ ጸጋ ተቐቢልና ሓጣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ዓሪጋ ብምስጋና ዓሪጋ ብእልልታ ብምስጋና ብእልልታ ዓሪጋ ዓሪጋ ብእልልታ ዓሪጋ ብምስጋና ዓሪጋ ብእልልታ ብምስጋና ብእልልታ ዓሪጋ ዓሪጋ ብእልልታ ማርያም አዴና አደ መድኃኒና ዓሪጋ ዓሪጋ ብእልልታ ማርያም አዴና አደ መድኃኒና ዓሪጋ ዓሪጋ ብእልልታ ዓሪጋ ብምስጋና ዓሪጋ ብእልልታ ብምስጋና ብእልልታ ዓሪጋ ዓሪጋ ብእልልታ ዓሪጋ ብምስጋና ዓሪጋ ብእልልታ ብምስጋና ብእልልታ ዓሪጋ ዓሪጋ ብእልልታ ማርያም አዴና
አደ መድኃኒና ዓሪጋ ዓሪጋ ብዕልልታ ማርያም አዴና አደ መድኃኒና ዓሪጋ ዓሪጋ ብዕልልታ ዓሪጋ ብምስጋና ዓሪጋ ብዕልልታ ብምስጋና ብዕልልታ ዓሪጋ ዓሪጋ ብዕልልታ ዓሪጋ ብምስጋና ዓሪጋ ብዕልልታ ብምስጋና ብዕልልታ ዓሪጋ ዓሪጋ ብዕልልታ ማርያም አዴና አደ መድኃኒና ዓሪጋ ዓሪጋ ብዕልልታ ማርያም አዴና አደ መድኃኒና ዓሪጋ ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብፅሐና ናብዚ ዓመት ናብዚ ወርሒ ናብዚ ዕለት ዘብፅሐና ናብዚ ዓመት ናብዚ ወርሒ ናብዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብፅሐና ናብዚ ዓመት ናብዚ ወርሒ ናብዚ ዕለት ዘብፅሐና ናብዚ ዓመት ናብዚ ወርሒ ናብዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብፅሐና ናብዚ ዓመት ናብዚ ወርሒ ናብዚ ዕለት የብፅሐና ናብዚ ዓመት ናብዚ ወርሒ ናብዚ ዕለት እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና
እግዚአብሔር ዓቢ ግብሪ ገበረልና ገበረልና እግዚአብሔር ዓቢ ግብሪ ገበረልና ገበረልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ነሰይና አምላክ የማቁባ ዓዳወ የልዕልና ባኻ ዓሚቕማ የተንሲየ ኣብ ቅድሜኻ ተገደፊየ ኣምላኽ ኢኻሞ ወምልኸካ ንጉስ ኢኻሞ እንግሰካ ነፍሰይ ናብ ኣምላኽ የማቁባ ዓዳወ የልዕልና ባኻ ዓሚቕማ ተይተንሲየ ኣብ ቅድሜኻ ተደፊየ ኣምላኽ ኢኻሞ ወምልኸካ ንጉስ ኢኻሞ እንግሰካ ነፍሰይ ናብ ኣምላኽ የማቁባ ዓዳወ የልዕልና ባኻ ዓሚቕማ ተይተንሲየ ኣብ ቅድሜኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ እንግሰካ ራይ ክብርን ምስጋናን እግዚአብሔር አምላክና ይሁን። ከመይ ውዒድኩም ከመይ ቀኒኹም እግዚአብሔር አምላክና ምስጋና ንዑ ይኹን። ቶም ኩሉ ግዜ ኣብ ርሑቕ ኣብ ቀረባ ብምራኸብ ብዙሃን ምሳና ካብ ንጎ ሰዓዛ ሰዓት እዚኣ ዘለኹም ኣቦታት ኣዴታት ኣሕዋት ኣብዚ ዘለኹሞ ሰላም እግዚአብሔር ንዓኻትኩም ይኹን። ንኹልና ድማ ርሑስ በዓል ፍልሰተ በዓላ ኣዴና ቅድስት ድንግል ማርያም ግበረልና። ናታ በረኸት ናታ ረድኤት ድማ ኣይፈለየና። ኩሉ ዝቐነየ ሱባኤ ድማ እግዚአብሔር ዝሪኦ እግዚአብሔር ዝቕበሎ ድማ ይግበረልና። ደቀና መዘምራን ዝማሬ መላእኽቲ የስማዓልና። ኣባና በመርጌታ እውን ቃለ ሕይወት የስማዓልና። ነቲ ዝሰማዕናዮ ክንነብረሉ እግዚአብሔር ንኹልና ይርዳእና። እግዚአብሔር ዓብ ግብሪ ገበረልና። ንሕና እውን ተሓጐስና ኢልና ዘሚርና ሓደ መንእሰይ ወድና በዚ ዕለት እዚ ናብ ቅዱስ ቁርባን ስለ ዝቐረበ ኢና እግዚአብሔር ዓብ ግብሪ ገርካልና ተሓጒስና ኢና ኢልና ከነመስግን ፀኒሕና እሞ ብመዓልታት ንእስነትካ ንፈጣሪኻ ዘክሮ እሞ ኣብ ንእስነትካ ኣብ ግብፅናኻ ናብ ኣምላኽ ቀሪብካ ኣለኻ እሞ ጀማሪ ዘይኮንካ ድማ ኣምላኽ ፈጻሚ ግበርካ ክሳብ ብሂወት ዘለኻ ክሳብ እግዚኣብሔር ዕድመ ዝሃበካ ምስ እግዚኣብሔር ጀሚርካ ብንስሓ ብቁርባን ሂወትካ ክትውድእ ድማ እግዚኣብሔር ፅላሉ የውድቐልካ እቶም ኣብኡ ዘይበፅሓና ዘሎና ድማ እግዚኣብሔር ሕሽኽ ኢሉ ኩልና ናይዚ ማኣዲ ሂወት ተሳተፍቲ ክንከውን ሓይሊ ይሃበና። ስለ ኩሉ እግዚአብሔር ምስጋና ይብፅሓዮ እሞ መደብና ብፀሎት ክንዓፁ ሓፍ ንበል። አድንኑ አርስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርከነ እግዚኦ አድህን ህዝበከ ወባርክ ርሰከ
رأيهم والله مسكالة እግዚኦ አድህን ህዝበኮ ባርክ ርሰከ ረአየሙ والله مسكالة እግዚኦ አድህን ህዝበኮ ባርክ ርሰከ ረአየሙ والله مسكالة وقبال بترسان كقدس انت اصريكو زبካ ደሙ በደሙ ኩብር ዋህድ ወልድከ እግዚእነ አምላክን መድኃኒነ ኢየሱስ ክርስቶስ ወጸዋይካቱ ማህደ ነገስ ለህዝብ ቅዱስ ለመጻይኩም ለተጋባይኩም ለጸለይኩም ሳዛቲ ቅዱስ ቤተክርስቲያን ለበላይኩም ስጋ ቅዱስ ወለሰተይኩም ደመ ኩበረ ይስረይ ኃጢአተኩም በዛለፈ ይማርኩም ወዘይመጽእኮኩም በእንተ ስጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ላንጥት ወድንግልና ስጋ ትምጥል ዓለመ ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 كمون بنت اجزتنا مريم مهارنا كرسوس مر 12 بنت اجزتنا مريم مهارنا كرسوس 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስህ በልናዮ ስጋኻ እንደምካን ሕድገት ሓጢአት ይኹነና ኩሉ ሓይሊ ጸላይ ብመንፈስ ክንረግብ ስልጣን ሃበና ምሕረት ዝመልአት በረኸት ቅድስቲ ኢድካ ንዓ ኩላህና ንጽበሎና ምግባር ኩሉ ኣርሕቐና ኩሉ ምግባር ሰናይ ክጸምረና ቅዱስ ስግኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወይ ወደረከብነ መስቀሉ ኢየሱስ ክርስቶስ ቸያከ እግዚኦ ናኩት ነዚያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላክና ከካብ አባይትና ሙፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኸሞ ካብዚ ምውፃና ንናብ ቤትና ምኻድና ድማ ሰላም ግበረልና ካብቲ ንሪኦ ንሰምዖ ሓልወና ቅድሜና መራሒ የማነ ጸጋምና ጋራዲ ድሕሬና ድማ ሓላዊ መልኣኽ ለይካ እግዚአብሔር ኣምላኽና ኩሉ መገድና ቀረባ ይኹን ርሑቕ ድሓንን ሰላምን ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቐምጥ ግበረልና ኣውደ ዓመትና ባርኸልና ቀድሰልና በረኸት ኣዴና ቅድስቲ ድንግል ማርያም ክፈለና ትኩሉ ዝቐነየ ጾምን ምህላን ጸሎትን ድማ መዓዘ ቁረ ምሕረት ዘውርድ ኩሉ ኩነታትና ድማ ዝልውጥ ግበረልና ዝወፈሩ ድሓን የትወልና ዝገሹ ድሓን ምለሰልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህወሎም ጠምየም ጸምየም ዘለው ንስዓዮም ብስጋ ብነፍሲ ተኣስር ፍትሓዮም ፋሕ ዝበሉ ድማ ኣክቦም ኩሎም ደቅና ድማ ኣምላኽና ኣወዳቶም ኣዋልዶም ዓበይቶም ንኣሽቶም ናብ ርሑቕ ናብ ቀረባ ናብ ትምህርቲ ዝምለስሉ ዘለው ቅንያት እሞ ንዓኻ ግና ርሑቕን ቀረባን የብልካን ኩሉ ቀረባ እዩ ኩሉ ብኢድካ እዩ ኩሉ ብቅድሜኻ እሞ ኣምላኽና ንኩሎም ድማ ካብ ሕማቕ ነገር ሓሊኻ
زخيدهم علامة فليتهم تماهيرهم بعم بعوزازيمهم دما بدحانكم أصمو نعاقاقو قلقلو እግዚአብሔር أملاخنا كاب كله عنقفات حلولنا بقوبزنا تعدمه بنسنا زمت كل فتان نجر نسخاس ساقرلنا يتم زقربوا من زقربوا من دما نعاقاز فرحو نعاقاز فرح قبرلنا كم تنهواري هزم نفسات أقبرتي قائماتك أبونا قبر سلاسي أبونا تكل هيمانة تابت مريم ولت هيوت ولت مريم ولت ميكائيل ولت مدهن نفس كلهم سمعتات إرترانا نفس عرفتها بلنا كم تنهواري هزم هركايم أفسمايات تنبر ربنا عندنا نسوع كلنا سمكاي قدس من قصغات امصا فقاركا خمتاب سماي كم دمام دريقون نعيلت مقبنا لما هبنا احنا عرس بدلنا بدلنكم تحدقنا الله بدلنا عبسانا عندقلنا كاكفوا دحنا ننبه انفتنا عيتوتونا من قصن حيلن كبرن نزال عالمنا تكايمو امين اوغزتي يا مريم بناي قدوس قبريل ملا سلامتا سلام لك له حلنا خدن قليخي بسقاخ وندن قليخي أدي زيابير صباوت قويتا سراوي سلام لك له يسغيك أبان استبرقتيغي فركرسهم برقيو أوملتا سقا زيابير مساغيو أوفستي دسي بلكي حتياتنا سريلنا نفتو ودخي يسوس كريستوس من تانا محرت لمن لنا آمين